ወለኵላ ዘነፍስን ጸዋዕክነ ነበከ መሐረነ ቅዱስ ወልድከን ዘይብላን ትምሰሰበ ጸልዩ ከመ ዝበሉ ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ሕሊፍካ ድማ ንዘለኣለም ዓለም ትነብር፣ ካብ ምስራቅ ክሳዕ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ዓለም ተመስገነ ይኹን። ጾምና፣ ጸሎትና፣ ሱባኤና ብሰላም ኣጀሚርካና ኣለኻ እሞ ብሰላም ድማ ፈጽመና። እስኻ እትሪኦ፣ እስኻ እትቕበሎ፣ ናብ ሰማይ ዘጠምተና ጾምን ጸሎትን ሱባኤን ግበረልና። ብልምዲ ዘይኮነ ብእምነት ተመሊእና ብመንፈስ ተመሪሕና ክንጸሞ እሞ እግዚኣብሔር ኣምላኽና ካብቲ ንስኻ ዝጸምካዮ ዓብዪ ጾም ንሕና ድማ ዓብዪ ነገር ክንረክብ እስኻ ሓግዘና። መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ዘጸብቕ፣ ንሰይጣን ዝገንሕ ጾምን ጸሎትን ሱባኤን ግበረልና። ብሰላም ኣጀሚርካ ኣፈጺምካ ዑደተ ሆሳዕናኻ ብርሃነ ትንሳኤኻ ድማ ብሰላም ኣብጽሓና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና። ኣብ ጭንቅን መከራ ኣብ ጸበባን ዘለዉ ናብ ራህዋ ኣሰጋግረልና። ጠምዮም ጸሚኦም ዘለዉ ንስዓልና። ብስጋ ኣብ ነፍሲ ተኣስሩ ፍትሓልና። ፋሕ ዝበሉ ኣክበልና። ኣብ ሓዘን ዘለዉ ድማ ኣጸናንዓልና። ዝወለድናዮም ኩሎም ባሪክካ ቀዲስካ ኣዕብየልና። ንዓኻ ዝኾኑ ግበረልና። ዝወፈሩ ደሓን የእትወልና። ዝገሹ ደሓን ድማ ምለሰልና። እዚ ኩሉ ኣብ ሃገርናን ከባቢናን ከምኡ እውን እዚ ኣብ ራሻን ኣብ ዩክሬን ንሪኦ ዘለና ህልቂት ውግእን ወረ ውግእን ድማ እስኻ ቁረልና። ይኣክል በለና። ሰላምካ ኣውርደልና። ምሕረትካ ለኣኸልና። ንቅዱስ ኣቦና ኣንጦንዮስ ናይ ነፍሲ ዕረፍቲ ሃበልና። ጸሎቶም በረኸቶም ረድኤቶም ኣይፈለየና። ቅኑዕ መራሒ ኣቦ ድማ ሃበና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥሩፋን ሳይረጉ ሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ ቅዱሳን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ሓልወና፣ ብኣፍን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ። ሓሊውናን ኣቕሪብናን ተቐቢልናን ተማቕብናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖ ኣለና። ጸልዩ ጎይታና እግዚኣብሔር ኩሉ እትሕዝ ኣቦን ጎይታና ኣምላኽናን መድሓንናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ ጎይታ ይቕረ በለልና። ኦ መፍቀር ሰብ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምሕው ዝኾነ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ ይፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ ብፍርድኻ እውን ንጹህ ክትርከብሲ ኣነ ንዓኻ ጥራይ በደልኩ። ኣብ ቅድሜኻ እከይ ገበርኩ፣ እንሆ ብኣበሳ ተወለድኩ፣ ነይ ከኣ ብሓጢኣት ጠነሰተኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብኡ እውን ጥበብ መሃረኒ። ምእንቲ ክጸርሲ ምዕዛ ኣጽርየኒ፣ ካብ በረድ ክጹሕ ዶ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ ጽሩይ ልቢ ፍጠረለይ፣ ጽኑዕ መንፈስ ከኣ ኣብ ውሽጠይ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግርሲ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ ተዘይኮነስ መቕረብኩልካ ነይረ። ንመስዋእቲ ምሕራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኦ ኣምላኽ፣ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካትያት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣርሑ ከቕርቡልካ እዮም። ሃሌ ሉያ። ኣሜን፣ ሃሌሉያ። መዝሙር 130። ኤልሳቤጥ፣ 131 ኣቦይ መርጌታ፣ 132 ሳሙኤል፣ 130። 134፣ ሰለስተን፣ ሶሪ፣ ኣነ ከንብባ እየ። 134 ኣቦ ቀሺ፣ 137 ኣቦይ መርጌታ፣ 138 ኤልሳቤጥ፣ 141 ሳሙኤል፣ 142 ኣቦ ቀሺ፣ 146 ኣነ ከንብባ እየ፣ 147 ሳሙኤል፣ 148 ኣቦይ መርጌታ። መዝሙር 148። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ። ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ። ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማይ ሰማያትን ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለኣለም ዓለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ። ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል ዝቐርቡ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ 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 እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅድሳተ ስብሐት። ከወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕ፣ ንኣምላኽ ዝፈርህ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምሴር ኣቦኻን መንፈስ ቅዱስን ሎምን ኩሉ ሳዕ ንሰግደልካ ኣሎና፣ ኣሜን። ኣሜን። ክፍልታት ጸሎት ሳሙኤል። እንሆ፣ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብዙሕ ሓጢኣተይ ይርዕድን እንቀጥቀጥን ኣለኹ። ግናኸ ነፍስየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ደቂ ተኪትኪ ተንሲእኪ ናብ መድሓኒኺ ብንስሓ፣ ኦ ኣምላኸይ መሓረንን ኣድሕነንን እናበልኪ ተማሕጸኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። ኣሜን። መዋእል ሰብ ዘይውዳእ ኤልሳቤጥ፣ ኤልሳ ኣይፎን። ኣነ ከንብባየ። መዋእል ሰብ ዘይውዳእ፣ እዚ ዓለም እዚኣ ከም ንዘለኣለም ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኺ፣ ኣብቲ ሸለልተኛን ከዳዕ ሰጋኺ ከለኺ፣ እንታይ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምብርከኽ፣ በቲ መለኮታዊ ነጸብራቓዊ ብርሃንካ ይንቅጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይን ዘይግዱስ ዝኾንኩ፣ ናይቲ ተቐባሊ ቀረጽ ኣብነት ብምውሳድ፣ ኣፍ ልበይ እናወቓዕኩ፣ ኦ ኣምላኸይ፣ ኣነ ገበነኛ እየ እሞ፣ ይቕረ በለለይ እብል ኣለኹ። ይእዜ እውን ዘልፈኒ ወለዓለም ዓለም ኣሜን። ኦ ንጽህቲ ድንግል ኤልሳቤጥ። ሕጂ ኸ ስማዕ ዶ ኣለኹ? ሃሎ፣ ሃሎ። እወ፣ ስምዕ ኣለኺ። ዋይ፣ ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ፣ ነቲ ኣብ ሕልናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት እትልምንን ኣላይት ኣደን ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ፣ ጎይታ የሱስ ክርስቶስ ተስፋይ ኢኺ። ኣሜን። ኦ ጎይታ፣ ኤልሳ ኣይፎን። ይሰማና ኣሎ መሰለኝ። ኤልሳስ ኣይፎን ኣለኹም ዶ? እወ። ኦ ጎይታ፣ በዛ ለይቲ እዚኣ ንዓ እሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ እዩ። ቅዱስ ስምካ ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽ መድሓኒና፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኽ ፈልፋል ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብር ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም። ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማር ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ውዳሴ ስሉስ ቅዱስ። ውዳሴ ስሉስ ቅዱስ ሓረጎይን። ኤልሳ፣ ኦኬ፣ ኤልሳ ኣይፎን ቀጽል፣ ሶሪ። ኦኬ። በስመ አብ ወመንፈስ ቅዱስ አሐዱ አምላክ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ሙታት ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኣሜን። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ህዝብኻ ኣብጽሓዮ እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ምስጋና ንቅድስት ድንግል ማርያም። ሳሙኤል። ኦ ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታና ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ ንዘርኢ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ኣዘኻኽርልና። ኣሜን። መእተዊ ጸሎተ ሃይማኖት። መድኃኔ ዓለም ኢልኩም መምህር ተክለ ማርያም ጥዕመካ እንተኾይኑ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን ነኽብረኪ፣ ኦ ቅድስቲ ድንግል ወላዲተ ኣምላክ መድሓን ዓለም ስለ ዝወለድክልና መጺኡ ከኣ ንነብስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃናት እልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ወአኮበከ እምአበሳነ በከመ ምሕረትከ አምላክነ ወአኮበከ እምአበሳነ በከመ ምሕረትከ አምላክነ። ወአኮበከ እምአበሳነ። ብቑዓት ግበረና ምስጋና ከምዚ ኢልና ክንጽሊ። ብሰማያት እትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግብኣካ ሕጅን ንዘለኣለም ኣለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል፣ ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘን ስቅያት ልብን ርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጎይታ፣ ብቑዓት ግበረና ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ዝኸበርኩም ህዝበ እግዚኣብሔር፣ ነቲ ቅድስቲ ቤተ ክርስቲያን ትህቦ ናይ ሰሉስ ጸሎተ ሰርክን ከምኡውን ትሽዓተ ሃብታት ቅድስቲ ቤተ ክርስቲያን ብጥብኣት ትከታተልዎ ዘለኹም፣ ካብቲ እተፈላለናሉ ግዜን ሰዓትን ብደሓነ ሰላም ዓቂቡ ናብዚ ቅዱስ ጉባኤ ንክንሳተፍ ንዝረዳኣና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም ዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት የዋርሶም። ኣብ መሪር ሓዘን ንዘለኹም ደበሳ ቅዱሳን ይደብስኩም። ንኹላህና ኸኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣብ ዝሓለፈ ግዜና ከም ፍቓድ እግዚኣብሔር ካብቶም ትሽዓተ ስነ ምግባራት ወይ ትሽዓተ ሃብታት ቅድስት ቤተ ክርስቲያን እምነት ኣብ ዝብል ኢና ርኢና። እምነት እንታይ ምዃኑ ኣብ ዝሓለፈ ግዜና ነዊሕ ዝኾነ እቶም ዝነበርና ንምዝኽኻር ዝኣክል ነዊሕ ዝኾነ ንባባትን መግለጺታትን ሓሊፍና። ኣብ 7.1 ትርጉምን ኣገዳስነትን እምነት፣ መጽሓፍ ቅዱስና ንእምነት፣ እምነት ግና ነቲ ተስፋ ዝግበሮ ነገር ርግጽ ብምግባር ናይቲ ዘይረአ ነገር ከኣ ምርዳእ እያ ብምባል ገሊጽዎ ኣሎ። እዚ መግለጺ እዚ ክልተ ኣገደስቲ ነጥብታት ጠቒሱ ኣሎ ኢሉ፣ ተስፋ ዝግበሮን ዘይረአ ነገርን። እንታይ እዩ ተስፋ ዝግበሮ? እቲ ዘይረአ ነገር እንታይ እዩ? ብኸመይ ከ ክረአ ይከኣል? ኣብ ዝሓለፈ ግዜና ከም ፍቓድ እግዚኣብሔር ርኢናዮ። ኣብዘን ክልተ ነጥብታት ሰፊሕ ዝኾነ መግለጺ ተቐሚጡ ኣሎ። ብድሕሪኡ ዝረኣናዮ ዝምድና እምነትን ግብርን ብመንጽር ድሕነት። እምነትን ግብርን እንታይ እዩ? ምኽንያቱ ክልተ ጫፋት እዩ። ገለ ብእምነት ጥራይ ብዘይ ግብሪ ሰብ ክድሕን ይኽእል እዩ ክብሉ ከለዉ፣ ገለ ኸኣ ንእምነት ብድኻምካ ከም ተምጽኦ ገይሮም ዝሓስቡ ክልተ ጫፋት ኣለዉ። ስለዚ እምነት ብመንጽር ግብሪ ዝብል እቲ ቅኑዕን ቅዱስን ዝኾነ መሰረት እምነት ቤተ ክርስቲያን ምስ ቃል እግዚኣብሔር ብምውህሃድ ኣቦታትና ሰፊሕ መግለጺ ገይሮምሉ ኣብ ዝሓለፈ ግዜና ዝረኣናዮ እዩ ማለት እዩ። ሎሚ ከም ፍቓድ እግዚኣብሔር እንሪኦ ኣብ ሶፍት ኮፒ ሒዝኩም ዘለኹም ትከታተሉ ዘለኹም ገጽ 139፣ መጽሓፍ ገንጺልኩም ዘለኹም ከኣ ኣብ ገጽ 132፣ መጽሓፍ ሒዝኩም ዘለኹም ኣብ ገጽ 132፣ ሶፍት ኮፒ ትጥቀሙ ዘለኹም ከኣ ገጽ 139። ቁጽሪ 1፣ ብመንጽር እቲ ምስ ጉንዲ ወይኒ ዘለዎም ዝምድና እቶም ጨናፍር ኣብ ክልተ ይኽፈሉ። ሀ፣ ኣብቲ ጉንዲ ወይኒ ዝጠበቑ ጨናፍር፣ ለ፣ ካብቲ ጉንዲ ወይኒ ዝተፈልዩ ጨናፍር። ካብቲ ጉንዲ ወይኒ ዝተፈልየ ጨንፈር ከም ዝመውትን ከም ዝነቅጽን፣ ብዘይካ ንሓዊ ምዃን ካልእ ዕጫ ከም ዘይብሉ ነጋሪ ዘየድልዮ ግሁድ ሓቂ እዩ። ዮሃንስ 15:47። ሓደ ጨንፈር ምስቲ ጉንዲ ዝጠብቕን ኣብኡ ጸኒዑ ዝነብርን ስለ ዝፈረየ ኣይኮነን። ሳላ እቲ ዝጠበቐን ዝጸንዐን እዩ ዝፈሪ እምበር፣ ስለ ዝፈረየ ኣይኮነን ዝጸንዕን ዝጠብቕን። ሓደ ሰብ ምስ ክርስቶስ ክጠብቕን ኣካል ስጋ ክርስቶስ ክኸውንን ዝኽእል ምስ ዝኣምን ጥራይ እዩ። ብእምነት ኣብ ክርስቶስ ምስ ጠበቐ፣ ካብ ናይቲ ጉንዲ ወይኒ ዝኾነ ክርስቶስ ጸጋ ምስ ተኻፈለ እዩ ብድሕሪኡ ጽቡቕ ፍረ ወይኒ ክፈሪ ዝኽእል። ምኽንያቱ ኣብ ዮሃንስ 15 ቁጽሪ 4ን 5ን ኣብቲ ጉንዲ ማለት ክርስቶስ ዘይጸንዐ ጨንፈር ክርስትያን ካብ ርእሱ ክፈሪ ኣይክእልን እዩ። ብጀካይ ወይ ብዘይካይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ ብወግዒ ኣፍሊጡና እዩ። እቲ ኣብ ጉንዲ ዝጸንዐ ክርስትያን ጥራሕ እዩ ብዙሕ ፍረ ዝፈሪ። ኣብ ጉንዲ ወይኒ ብእምነት ዘይጠበቐ ድማ ሰናይ ግብሪ ከፍሪ ኣይክእልን እዩ። ምኽንያቱ እቲ ጉንዲ እዩ ነቲ ጨንፈር ጸጋ ማራ እናስነቐ ከም ዘፍሪ ዝገብሮ። ባዕሉ ከፍሪ ዝኽእል እንተ ዝኸውን እሞ ምስቲ ጉንዲ ብእምነት ምጥባቕ ኣይመድለዮን ነይሩ። ቁጽሪ 2፣ ብመንጽር ምፍራይ ፍረ ድማ ጨናፍር ኣብ ክልተ ይኽፈሉ። ኣብቲ ጉንዲ ዘሎ ግን ከኣ ዘይፈሪ፣ ኣብቲ ጉንዲ ዘሎ ግን ከኣ ዝፈሪ። እታ ጎይታ ኣባይ ዘሎ ዝበላ ቃል ልዑል ኣቓልቦ ክወሃባ ይግባእ። ኣብ ክርስቶስ ምህላው ማለት ብእምነት ምስ ክርስቶስ ሓደ ኣካል ምዃን ዘመልክት እዩ። ምስቲ ናይ ሓቂ ጉንዲ ወይኒ ዝኾነ ክርስቶስ ብእምነት ክጠብቕን ሓደ ኣካል ክኸውንን ዝተደልየሉ ንጹር ዕላማ ግዳ ኣሎ። ንሱ ድማ ነቲ ካብ ክርስቶስ ዝውሕዘልካ ጸጋ ተጠቒምካ ብዙሕን ጽቡቕን ነባርን ፍረ ምእንቲ ክትፈሪ እዩ። ወይ ከምቶም ምስቲ ጉንዲ ወይኒ ምጥባቕ ዝኣበዩ ካልኦት ጨናፍር ዘይትፍለ፣ ወይ ድማ ከምቶም ክጠብቁን ክፈርዩን ዝመረጹ ጨናፍር ዘይትፈሪ እንተኾንካ፣ ነቲ ጸጋ ምምዝማዝን ብዘይ ፍረ ምምኻንን ንዓኻ ተሰሚዑካ እንተሃለወካ፣ ነቲ ተኻሊ ኣቦን ነቲ ጸይሩካ ዘሎ ጉንዲ ወይንን ግን ኣይሰማምዖን እዩ። ስለዚ እቲ ተኻሊ ኣቦ ካብቲ ጠቢቕካዮ ዘለኻ ጉንዲ ብማዕጾ ቆሪጹ ናብ ሓዊ ክድርብየካ እዩ። ካብዚ ከም ዝሰውረና። ስለዚ እቲ ተኻሊ እቲ ምስቲ ጉንዲ ወይኒ ምጥባቕካ ዘገድሶ ምእንቲ ክትፈርየሉ እምበር ኣብቲ ጉንዲ ኾንካ ከተቑጸልጽለሉ ስለ ዝደለየ ኣይኮነን። ይትረፍ ፈጺምካ ዘይትፈሪ ክትከውን፣ ዋላ ነቲ ውሕድ ፍረ ጥራይ ምፍራይካ እውን ኣይዕገሶን እዩ። ስለዚ በቲ ነቲ ዘይፈሪ ጨንፈር ዝቖረጸሉ ማሕጽኡ ገይሩ፣ ነቶም ዘይፈርዩ ንኡሳን ጨናፍር ናይቶም ፈረይቲ ጨናፍር ቆሪጹ የጽርዮም። እቲ ፈራዪ ጨንፈር ብመንጽር ዓይነትን ብዝሕን ዕምርን ናይ ፍሪኡ እዩ ዝልካዕ። ጽቡቕን ብዙሕን ነባርን ፍረ ከምጽእ ይግብኦ። ዮሃንስ 15 ምዕራፍ ቁጽሪ 5ን 8ን 16። ከምቲ ኣብ ማቴዎስ 13:23 ተገሊጹልና ዘሎ፣ እቲ ፍረ 30፣ 60 ወይ 100 ክኸውን ይኽእል። ስለዚ እቲ 30 ዝፈሪ ዝነበረ 100 ክሳዕ ዝፈሪ ክጸሪ ይግብኦ፣ እቲ 60 እውን ከምኡ። ኣብቲ ጉንዲ ወይኒ፣ ኣብቲ ጉንዲ ምጥባቕን ምጽናዕን ዝኣበየ፣ ምእማን ዝኣበየ ኾነ፣ እቲ ጠቢቑ ኣሚኑ ክንሱ ሰናይ ግብሪ ምፍራይ ዝኣበየን ጨናፍር ናይ ክልቲኦም ዕጫ ሓደ እዩ። ክልቲኦም ድራር ገሃነም እዮም ዝኾኑ። እንተኾነ ጥፍኣት ናይቲ ኣማኒ ካብ ጥፍኣት ናይቲ ዘይኣማኒ ሰብ ዝበኣሰ እዩ። ምኽንያቱ እቲ ጉንዲ፣ እቲ ናይቲ ጉንዲ ናይ ምዃን ክብሪ ተጓናጺፉ ክንሱ ረኺቡ ዝሰኣነ ዘደንግጽ ፍጥረት እዩ። እቲ ተኻሊኻ ዝኾነ መሓርን ሰናይን ኣምላኽ ባዕሉ ንኢዱ እንተቖሪጽካ መን ከልዕለልካን ከድሕነካን ይኽእል? ይቕሬታ። እቲ ተኻሊኻ ዝኾነ መሓርን ሰናይን ኣምላኽ ባዕሉ ንኢዱ እንተቖሪጹካ መን ከልዕለካን ከድሕነካን ይኽእል? ስለዚ እቲ ኣሚኑ ከብቅዕ ሰናይ ግብሪ ምፍራይ ዝረስዐን ዝኣበየን ክርስትያን ኣዝዩ ዓሻን ዘሕዝንን ሰብ እዩ። እታ ጎይታና በጀካይ ሓንቲ እኳ ክትገብሩ ኣይትኽእሉን ኢኹም፣ ከምኡ ድማ ጨንፈር ካብ ርእሱ ክፈሪ ከም ዘይክእል ንስኻትኩም እውን ከምኡ ኢኹም ዝበላ ቃል ኣጸቢቕና ክነስተውዕለላ ይግባኣና። እቲ ፍረ ካባና ኣይኮነን፣ ካብቲ ጉንዲ እዩ። ፈጺሙ ካብቲ ጨንፈር ክኸውን ኣይክእልን እዩ። እቲ ፍረ ክፈሪ ብምኽኣሉ ብግብረይ ብፍረይ እየ ድሒነ ዝብል ጨንፈር ክብሪ ናይቲ ንፍረ ዘብቅዖ ጉንዲ ወይኒ ዝሰርቕ ዓመፀኛ ጨንፈር እዩ። እቲ ቅዱስ ሐዋርያ ጳውሎስ ብዛዕባቲ ብጸጋ ጎይታ ዝገበሮ ግብሪ ኣገልግሎት፣ ብዛዕባ ብጸጋ ጎይታ ዝገበሮ ግብሪ ኣገልግሎት ከምዚ ዝስዕብ ብምባል መሃሪ ተኣምኖ ተኣሚኑ ኣሎ። እቲ ኮይነዮ ዘለኹ ግና ብጸጋ ኣምላኽ እየ ኮይነዮ ዘለኹ። እቲ ንዓይ ዝሃበኒ ጸጋ ኸኣ ከንቱ ኣይኮነን። እኳ ደኣ ሓለፋ ኩላቶም ጸዓርኩ፣ እንተኾነ እቲ ባይ ሓዲሩ ዘሎ ጸጋ ኣምላኽ እዩ እምበር ኣነ ኣይኮንኩን። ቀዳማይ ቆሮንቶስ 15:10። እቲ ብእምነት ጸጋ ድሕነት ተቐቢሉ ኸብቅዕ ሰናይ ግብሪ ኸፍሪ ዘይከኣለ ሰብ ነቲ ዝተቐበሎ ደም ክርስቶስ ዝዋግኡ ጸጋ ኣምላኽ ዘባኸነን ከንቱ ዝገበረን ሰብ እዩ ዝኸውን። ብጸጋ ኣምላኽ ተደጊፍካ ዝገበርካዮ ተግባር ንስኻ ባዕልኻ ከም ዝገበርካዮ ጌርካ ድሕነትካ ብገዛእ ተግባርካ ከም ዝዓደግካዮ ምሕሳብ እቲ ዝኸፍአ ዓመፅን ክሕደትን እዩ። ኪኖ እምነት ሓሊፍካ ናብ ምፍራይ ሰናይ ግብሪ በጺሕካ ኸተብቅዕ ሰኣን ነዛ ግህድቲ ምርምር ዘየድልየ ሓቂ ምስትውዓልካ ኣነ እየ እቲ ገባር ሰናይ ኢልካ እንተሓሲብካ ንዝተቐበሎ ኣኽሊል ክብሪ ብገዛእ ኢዱ ከም ዝደርበየ ዓሻ ሰብ ኢኻ እትቑጸር። ካብዚ ከም ዝሰውረና እግዚኣብሔር። እቶም ናብ እምነት ዝበቕዑ ሮማውያን ኣህዛብ ኣብ ልዕሊ እቶም ምስኦም ዝነበሩ ኣይሁዳውያን ክምክሑ ምስ ተገንዘበ፣ ሃዋርያ ቅዱስ ጳውሎስ፣ ካብቶም ጨናፍር ሓያሎ እንተተሰብሩ እሞ፣ ንስኻ ኣውልዕ በረኻ ክንስኻ ኣብ መንጎኦም እንተተተኸልካ፣ ካብቲ ሱርን ማራን ኣውልዕን ድማ ተማቓሊ እንተኾንካ፣ ኣብቶም ጨናፍር ኣይትከበር። እንተተኸበርካ ግና፣ እቲ ሱር እዩ ንዓኻ ጸይሩካ ዘሎ እምበር፣ ነቲ ሱርሲ ንስኻ ኣይኮንካን ጸይርካዮ ዘለኻ። ኣምላኽ ነቶም ካብ ባህርዮም ጨናፍር ዝነበሩ ካብ ዘይነሓፎም፣ ንዓኻ እውን ኣይክንሕፈካን እዩ ብምባል፣ ኣዒንቲ ልቦና ዝኸፍት፣ ልቦና ዘስንቕ ስምዕታ ጸሓፈሎም። ሮሜ ምዕራፍ 11 ቁጽሪ 17 ክሳብ 18፣ ከምኡውን ቁጽሪ 21። ነቲ ባዕሉ ኣባናን ብኣናን ዝገበሮ ሰናይ ግብሪ ንዓና ክቖጽረልናን ነቲ ናቱ ጽድቂ ከልብሰናን ስለ ዝፈቐደ፣ ስለቲ ጽቡቕ ፍቓዱን ምሕረቱን ሕያውነቱን ደኣ ነመስግኖን ክብሪ ንሃቦን እምበር፣ በቲ ንሱ ዝገበረልና ሰናይ ግብሪ ትምክሕትን ትዕቢትን ኣይነፍሪ። ሃዋርያ ጳውሎስ ደጊሙ ከምዚ ዝስዕብ ብምባል ምዒዱና ኣሎ። ብክርስቶስ ግና ኣብ ኣምላኽ ከምዚ ዝበለ እምንቶ ኣላትና፣ ክእለትና ካብ ኣምላኽ ደኣ እዩ እምበር፣ ካብ ርእስና ገለ ከም ዘምጻእና ሓንቲ እኳ ክንሓስብ ኣይከኣለናን እዩ። ፊደል ይቐትል፣ መንፈስ ግና ህያው ይገብር እዩ እሞ፣ ንሱ ኸኣ ንሰናይ መንፈስ እምበር፣ ንናይ መንፈስ እምበር፣ ንናይ ፊደል ዘይኮነ ኣገልገልቲ ሓድሽ ኪዳን ክንከውን ከኣልቲ ገበረና። ካልኣይ ቆሮንቶስ 3 ምዕራፍ ቁጽሪ 4ን 6ን። ደጊም ኣቱም ፍቁራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድልየትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩም ብፍርሃትን ራዕድን ምድሓንኩም ፈጽሙ። ፊልጵስዩስ 2:13። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ቆላስይስ 1:29። ግና ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ ብእምነት በቲ ዘፍቀረኒ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። ገላትያ 2:20። እቲ ሓቂ ዝገብር ግና ብኣምላኽ እተገብረ እዩ እሞ፣ ግብሩ ምእንቲ ክግለጽ ናብ ብርሃን እዩ ዝመጽእ። ዮሃንስ 3:21። ብዘይ ጸጋ ኣምላኽ ብዓቕሚ ስጋ ጥራሕ ዝተገብረ ሰናይ ግብሪ ንእግዚኣብሔር ከስምር ፈጺሙ ኣይከኣልን እዩ። ምኽንያቱ እቲ ሃዋርያዊ ቃል ኣብ ስጋና ሰናይ ዝበሃል ከም ዘየልቦ፣ ብመሰረቱ ሓሳብ ስጋ ምስ ኣምላኽ ጽልኢ ምዃኑ፣ ንፍቓድ ኣምላኽ ክግዝኦ ከም ዘይኮነሉ ኣረጋጊጹልና እዩ። ጽድቂ ሰብ ክንዲ ዝደለየ እንተጸበቐ፣ ከም ጽዩቕ ጨርቂ ምዃኑ ተነጊሩና እዩ። ሮሜ 7:14 ክሳብ 15፣ ከምኡውን ቁጽሪ 18ን 19ን፣ ሮሜ 8 ቁጽሪ 5 ክሳብ 8፣ ትንቢት ኢሳያስ 64 ቁጽሪ 6። ሰብ ክንዲ ዝደለዮ ሰናይ ግብሪ እንተገበረ፣ ሓጢኣት ካብ ምግባር ክናገፍ፣ ንኹሉ እቲ ሕጊ ኣምላኽ ብዘይ ዝኾነ ጉድለት ክፍጽሞ ኣይክእልን እዩ። እቲ ሓጢኣት የብለይን፣ ግብረይ ምሉእ እዩ፣ ብግብረይ እየ ዝድሕን ኢሉ ዝኣምን ሰብ፣ ንርእሱ ጥራይ ዘይኮነ፣ ንኣምላኽ ከይተረፈ ሓሳዊ ከም ዝገብሮ እቲ ሃዋርያዊ ቃል ኣረጋጊጹልና እዩ። ሓጢኣት የብልናን እንተበልና፣ ንርእስና ንጥብር ኣሎና፣ እቲ ሓቂ እውን ኣባና የላን። ሓጢኣትና እንተተናዘዝና፣ ንሓጢኣትና ይቕረ ክብለልና፣ ካብ ኩሉ ዓመጻ እውን ከንጽሃና እሙንን ጻድቕን እዩ። ቀዳማይ ዮሃንስ ምዕራፍ 1 ቁጽሪ 8ን 9ን። እንታይ ደኣ እዩ? ካባታቶም እንሕሸሉ ዶ ኣሎና? ሓንቲ እኳ። ኣይሁድ ኮነ ወይስ ጽርኣውያን፣ ኩላቶም ትሕቲ ሕጊ ሓጢኣት ምዃኖም ቅድም ከሲስና ኣሎና፣ ከምኡ እውን ተጻሒፉ ኣሎ። ሓደ እኳ ጻድቕ የልቦን፣ ሓደ እኳ ዘስተብህል የልቦን፣ ሓደ እኳ ንኣምላኽ ዝደሊ የልቦን። ኩላቶም ዘንበሉ፣ ኩላቶም ሓቢሮም ዘይጠቕሙ ኾኑ። ጽቡቕ ዝገብር የልቦን፣ ሓደ እኳ የልቦን። ሮሜ 3 ቁጽሪ 9 ክሳብ 12 ከምኡውን ቁጽሪ 23። ንልበይ ኣጽርየዮ፣ ካብ ሓጢኣተይ ነጺሀ ክብል ዝኽእል መን እዩ? ምሳሌ 20:9። ብርግጽ ሰናይ ዝገብር እሞ ዘይሓጥእ ጻድቕ ኣብ ምድሪ የልቦን። መክብብ 7:20። ምስ ናይዚ ድማ ኣነ ንጽህቲ እየ፣ ቁጥዑ ካባይ ኣርሒቑ ተመሊሱ እዩ ትብሊ ኣሎኺ። እንሆ ሓጢኣት የብለይን ስለ ዝበልኪ ምሳኺ ኣብ ፍርዲ ክኣቱ እየ እዩ። ትንቢት ኤርምያስ ምዕራፍ 2:35። 1000 ሕግታት ሓልዩ ነቲ 999 ኣኽቢርካ ነታ ሓንቲ ጥራሕ እንተፍሪስካያ ዓስብኻ ሞት እዩ። ሓጢኣት ስለ ዝበዝሐ ኣይኮነን ሞት ዘውርደልና። ኣዳምን ሄዋንን ብሓንትን ቀዳመይትን ሓጢኣት እዮም ንርእሶም መይቶም ንኹሉ ዘርኦም ሞት ዘውረሱ። ሃዋርያ ያዕቆብ ነዚ ሓቂ እዚ ግሩም ገይሩ ኣብርሂዎ ኣሎ። ንብዘሎ እቲ ሕጊ ሓልዩ ኣብ ሓንቲ ዝብድል ብኹሉ እዩ በደለኛ ዝኸውን። እቲ ኣይትዘሙ ዝበለ ኣይትቕተል ድማ በለ። ስለዚ እንተዘይዘሞኻ እኳ ካብ እትቐትልሲ መፍረስ ሕጊ ኢኻ። ያዕቆብ 2 ቁጽሪ 10 ክሳብ 11። ቅዱሳን ሃዋርያት ብእምነት ብጸጋ እምበር ብግብሪ ከም ዘይንድሕን ኣጽኒዖም እዮም ዝመሃሩና። ሓጢኣት ብዘይምግባር ዘይኮነ ብጸጋ ከም እንድሕን ቅድስቲ ቤተ ክርስቲያን በቶም ሸውዓተ ጸጋታት ወይ ምስጢራት ቤተ ክርስቲያን ገይራ ምሂራትና እያ። ሰብ ጽድቂ ኣምላኽ ክቕበል ካብ ዘብቅዕዎ ጸጋታት ሓደ ንስሓ እዩ። ንስሓ ድማ ብእምነት እንፍጽሞ ምስጢርን ብእምነት እንቐበሎን ጸጋን እዩ። ድሕሪ ንስሓ ድማ ነቲ ንሕድገት ሓጢኣትና ዝተሰርዐ ስጋን ደምን ናይ ክርስቶስ ብምውሳድ ተኻፈልቲ ናይቲ ብእምነት ብጸጋ ዝተዋህበ ድሕነት ወይ ሕድገት ሓጢኣትን ጽድቂ ኣምላኽን ንኸውን። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ኤፌሶን 2 ቁጽሪ 8ን 9ን። ኣምላኽ ብፍቓድ ርእሱን በቲ ብክርስቶስ ኢየሱስ ቅድሚ ዘመናት ዓለም ዝተዋህበና ጸጋን ኣድሓነና፣ ብቅዱስ ጽዋዓ እውን ጸዋዓና እምበር ብግብርና ኣይኮነን። ካልኣይ ጢሞቴዎስ ምዕራፍ 1 ቁጽሪ 9። እቲ ናይ መድሓኒና ናይ ኣምላኽ ሕያውነትን ፍቕሩን ንሰብ ምስ ተገልጸ ግና ንሱ ብምሕረቱን ብምሕጻብ ሓድሽ ልደትን ብምሕዳስ መንፈስ ቅዱስን እዩ ዘድሓነና እምበር ንሕና ብዝገበርናዮ ግብሪ ጽድቂ ኣይኮነን። ቲቶ 3 ምዕራፍ ቁጽሪ 4ን 5ን። ሰብ ጽድቂ ኣምላኽ ብምቕባል እዩ እምበር ብምግባር ናብ ጽድቂ ክበጽሕ ኣይክእልን እዩ። ሓደ ኦም ወይኒ ንኸፍሪ ቅድም ኦም ወይኒ ክኸውን ከም ዝግብኦ፣ ሓደ ሰብ ግብሪ ጽድቂ ንኸፍሪ ድማ ቅድም ክጸድቕ ይግብኦ። እዚ ጽድቂ እዚ ድማ ናይ ኣምላኽ ህያብ እዩ። ብደም ክርስቶስ ምስ ኣመንካ ክርስቶስ ብደሙ ሓጺቡ ንጹህን ሰናይን ሕልና ይህበካ። ብኻልእ ኣዘራርባ ጽድቂ የልብሰካ። ብድሕሪኡ ንስኻ ነቲ ንሱ ብኸምኡ ብጸግኡ ዝሃበካ ልብሲ ምድሓን ወይ ልብሲ ጽድቂ ግብሪ ጽድቂ እናገበርካ ብምምላስ ትዕቅቦ ማለት እዩ። ራእይ ዮሃንስ 7 ምዕራፍ ቁጽሪ 13 ክሳብ 14፣ ምዕራፍ 14 ቁጽሪ 15፣ ምዕራፍ 22 ቁጽሪ 14። እስራኤላውያን ነቲ ጽድቂ እናደለይዎ ክንሶም ብግብሮም ከጥርይዎ እምበር ካብ ኣምላኽ ብኸምኡ ብጸግኡ ክቕበልዎ ስለ ዘይመረጹ ናብቲ ዝብህግዎ ጽድቂ ከይበጽሑ ብክርስቶስ ተዓንቂፎም ወደቑ። እቲ መጋቢ ምስጢራት ዝኾነ ሃዋርያ ቅዱስ ጳውሎስ እስራኤላውያን ካብ ጽድቂ ተዓንቂፎም ዝተኾልፉሉ ምኽንያት ብኸምዚ ዝስዕብ ገሊጽዎ ይርከብ። ደጊም እንታይ ንበል? እቶም ጽድቂ ዘይደለዩ ኣህዛብ ጽድቂ ረኸቡ። እዚ ኸኣ እቲ ካብ እምነት ዝመጽእ ጽድቂ እዩ። እስራኤል ግና ንሕጊ ጽድቂ እናደለይዎስ፣ ማለት ንሕጊ ሙሴ እናገበርዎስ፣ ናብ ጽድቂ ኣምላኽ ኣይበጽሑን። ስለምንታይ? ከመዮ እንሆ ኣብ ጽዮን እምኒ መዐንቀፍን ከውሒ መንሳታትን ነንብር ኣለኹ፣ ብእኡ ማለት ብክርስቶስ ዝኣምን ከኣ ኣይክሓፍርን እዩ ዝብል ጽሑፍ ዘሎ፣ ካብ ግብሪ እምበር ካብ እምነት ስለ ዘይደለይዎ ብእምኒ መዓንቀፊ ተዓንቀፉ። ሮሜ 8:30 ክሳብ 33። ኣብዚ ዝተጠቕሰ ጥቕሲ ጥራይ ዘይኮነ፣ ኣብ ብዙሕ ክፍልታት መጽሓፍ ቅዱስ፣ ማለት ብሉይን ሓዲስን ኪዳን፣ ክርስቶስ ከም እምኒ መዐንቀፊ፣ ከውሒ መንሳታቲ፣ እምነ መኣዝን፣ ህያው እምኒ ተገሊጹ ኣሎ። ትንቢት ኢሳያስ ምዕራፍ 8 ቁጽሪ 14 ብዙሕ ጥቕስታት ኣለዎ። መዝሙር ዳዊት 118 ቁጽሪ 22 ክሳብ 23 ብዙሕ ጥቕስታት ኣለዎ። መወዳእታ ጥቕሲ ቀዳማይ ጴጥሮስ ምዕራፍ 2 ቁጽሪ 4ን 9ን። ክርስቶስ መድሓኒ ክንሱ ከውሒ ምድሓን ክጽዋዕ እናተገብኦ፣ ስለምንታይ ከም እምኒ መዐንቀፍን ከውሒ መንሰተትን ዝግለጽ? እዚ እምኒ እዚ ድማ ኣብ ጽዮን፣ ኣብ ኢየሩሳሌም፣ ኣብ ማእኸል ኣይሁድ እዩ ተተኺሉ። ነቶም በዚ ከውሒ ዝኾነ ክርስቶስ ዝኣመኑ ይድሕኑ፣ ኣይሓፍሩን ከኣ። እቶም ኣይሁድ ግና ንኣምላኽ ዘይከሓዱ ኣመንቲ ክንሶም፣ ንክርስቶስ ብምእማን ንዝርከብ ጽድቂ እምነት ንዒቖም፣ ነቲ ብምግባር ሕጊ ዝርከብ ጽድቂ መረጹ። ስለዚ እቲ ንምድሓኖም ኣብ ማእኸሎም ዝነበረ እምኒ፣ ማለት ከውሒ፣ ንገሊኣቶም ብኡ ተዓንቂፎም ኣብ ልዕሊኡ ብምውዳቕ ክስበሩ ከለዉ፣ ንገሊኣቶም ከኣ እቲ እምኒ ኣብ ልዕሊኦም ብምውዳቕ ጨፍለቖም። ካብዚ ከም ዝሰውረና እግዚኣብሔር። ሃዋርያ ጳውሎስ ነቲ ብግብርኻ ክትጸድቕ ናይ ምድላይ ምርጫ፣ ምስቲ በዚ እምኒ እዚ ክትዕንቀፍን ክትስበርን ምድላይ ኣነጻጺርዎ ኣሎ። ሃዋርያ ጳውሎስ ኣስዒቡ፣ ብግብርኻ ክትጸድቕ ናይ ምድላይ መልእኽቲ ብኸምዚ ዝስዕብ ገሊጽዎ ይርከብ። ነቲ ብኣምላኽ ዝመጽእ ወይ ዝርከብ ጽድቂ ሰኣን ምፍላጦም፣ ሰኣን ኣፍልጦ ምሃቦም፣ ሰኣን ምቕባሎም፣ ጽድቂ ርእሶም ከቑሙ፣ ማለት ክተኽሉ ብምድላዮም፣ ንርእሶም ኣብ ትሕቲ ጽድቂ ኣምላኽ ኣየግዝኡን። ዝኣምን ዘበለ ኩሉ ምእንቲ ክጸድቕ፣ ክርስቶስ መደምደምታ ሕጊ ሙሴ እዩ። ሮሜ ምዕራፍ 10 ቁጽሪ 3ን 4ን። ሕጂ ግና እቲ ብሕግን ብነቢያትን እተመስከረሉ ጽድቂ ኣምላኽ፣ ብዘይ ሕጊ ሙሴ፣ ብዘይ ሕጊ ማለት ሙሴ ተገልጸ፣ ማለት ጽድቂ ዝወሃብ ነቶም ጽድቂ ኣምላኽ ብምእማን ብኢየሱስ ክርስቶስ ንዝኣምኑ ኩላቶም እዩ። ኩላቶም ሓጢኦም ክብሪ ኣምላኽ እውን ስኢኖም፣ በቲ ብኢየሱስ ክርስቶስ ዝርከብ በጃ ምሕላፍ ብኸምኡ ብጸግኡ ይጸድቁ። ኣምላኽ ከኣ ጽድቂ ምእንቲ ኸርኢ፣ ጽድቁ ምእንቲ ኸርኢ፣ ነቲ ቀደም፣ ማለት ቅድሚ ምእማን ዝነበረ ሓጢኣት ብመለኮታዊ ትዕግስቱ ይሕለፍ ሓደጎ። ንዕኡ ድማ ብደሙ ንዝኣምን ኩሉ መተዓረቒ ገይሩ ኣቖሞ። ኣብዚ ዘመን እዚ ዝገልጾ ዘሎ ኸኣ ንሱ ጻድቕ ከም ዝኾነ፣ ነቲ ብኢየሱስ ክርስቶስ፣ ነቲ ብኢየሱስ ዝኣምን ዘበለ ኩሉ ኸኣ፣ ማለት ንሱ ባዕሉ ከም ዘጽድቕ ምእንቲ ኸርኢ፣ ምሕባንና ደኣ ኣበይ ኣሎ? ንሱ ተሪፉ እዩ። በየናይ መገዲ? ሕጊ ብምፍጻም ድዩ? ኣይኮነን። ብእምነት ደኣ እዩ። ከመይ ሰብ ሕጊ ብምፍጻም ዘይኮነስ ብእምነት እዩ ዝጸድቕ ኢና እንብል። እቲ ንግዙር ብእምነት ንዘይግዙር እውን ብእምነት ዘጽድቕ ኣምላኽ ሓደ እዩ። እምበኣር ከምዚ ምብባልና ንሕጊ ዶ ነፍርሶ ኣሎና? ያእ፣ ኣይፋልናን። ንሕጊ ስባ ነደልድሎ ደኣ ኣሎና። ሮሜ 3:21 ክሳብ 31። ምኽንያቱ እቲ ብእምነት ምጽዳቕና እዩ ነቲ ሕጊ ክንፍጽሞ ሓይልን ብቕዓትን ዘዕጥቐና። እግዚኣብሔር ብእምነት ጽድቂ ምስ ሃበና፣ ሽዑ ነቲ ሕጊ ዝሓቶ ጽድቂ እናፈጸምና ክንነብር ዓቕሚ ይህልወና ማለት እዩ። እዞም ኩሎም ኣብ ላዕሊ ዝዘርዘርናዮም ኣገደስቲ ሃዋርያዊ ሓቅታት፣ ፕሮቴስታንትን ካልኦት ኣብያተ ክርስቲያናትን ኣገዳስነት ናይ ግብሪ ጽድቂ፣ ማለት ሰናይ ግብሪ፣ ንምውቃዕ ብስሑት መገዲ ዝጥቀሙሉ ጥቕስታት እዩ። ብእምነት ድሕሪ ምጽዳቕካ፣ ሰናይ ግብሪ ምግባርን ዘይምግባርን ኣብ ድሕነትካን ጽድቅኻን ዝኾነ ይኹን ጽልዋን ኣገዳስነት ከም ዘይብሉ ይምጉቱ እዩ። ክደግማ እየ እዛ ሓረግ። እዞም ኩሎም ኣብ ላዕሊ ዝዘርዘርናዮም ኣገደስቲ ሃዋርያዊ ሓቅታት፣ ፕሮቴስታንትን ካልኦት ኣብያተ ክርስቲያናትን ኣገዳስነት ናይ ግብሪ ጽድቂ ማለት ሰናይ ግብሪ ንምውቃዕ ብስሑት መገዲ ዝጥቀሙሉ ጥቕስታት እዩ። ብእምነት ድሕሪ ምጽዳቕካ ሰናይ ምግቢ ምግባርን፣ ይቕሬታ፣ ሰናይ ግብሪ ምግባርን ዘይምግባርን ኣብ ድሕነትካን ጽድቅኻን ዝኾነ ይኹን ጽልዋን ኣገዳስነት ከም ዘይብሉ ይምጉቱ። እቶም ፕሮቴስታንትን እምነት ዘለዎም እምነት ጥራሕ ማለት ብእንግሊዝ ሶላ ፋይድ ዝብል መርገጺ ዝሓዙ እዮም። ነታ እምነት ንምጉላሕ ግብሪ ፈጺሙ ከም ዘየድሊ ክሳዕ ምድምዳም ይምጠጡ። ሓንሳብ ብእምነት ድሕነት ዝተቐበለ ሰብ ብድሕሪኡ ዝደለየ ዓይነት ህይወት ይሃልዎ ብዘየገድስ ድሕነቱ ከም ዘየጥፍእ ይድምድሙ። እዚ ትምህርቲ እዚ መስመሩ ዝሰሓተ ናይ ህጸጽ ትምህርቲ እዩ። ነዚ ህጸጽ እዚ ንምእራም እቶም ኦርቶዶክሳውያን ዝኾንና ኣገዳስነት ግብሪ ኣብ ድሕነት ንምርግጋጽ ነቲ ኣርእስቲ ከምቲ ናቶም እምብዛ መጢጥና ግብሪ እምበር እምነት ዘየድሊ ክሳዕ ዝመስል ከይንገብሮ ክንጥንቀቕ ይግባኣና እዩ። ክደግማ እየ። መስመሩ ዝሰሓተ ናይ ህጸጽ ትምህርቲ እዩ ምስ በለ ነዚ ህጸጽ እዚ ንምእራም እቶም ኦርቶዶክሳውያን ዝኾንና ኣገዳስነት ግብሪ ኣብ ድሕነት ንምርግጋጽ ነቲ ኣርእስቲ ከምቲ ናቶም እምብዛ መጢጥና ግብሪ እምበር እምነት ዘየድሊ ክሳዕ ዝመስል ከይንገብሮ ክንጥንቀቕ ይግባኣና እዩ። ብዛዕባ እምነት ኮነ ብዛዕባ ግብሪ ነቲ ጎይታና ባዕሉን ቅዱሳን ሃዋርያቱን ዝሃብዎ ብግቡእ ክብርን ኣገዳስነትን ክንሕልዎ ግቡእና እዩ። እቶም ኣብ ድሕነትና ወሳኒ ግደ ዘለዎም ምስጢራተ ቤተ ክርስቲያን ጥምቀት፣ ሜሮን፣ ቅዱስ ቁርባን፣ ንስሓ፣ ኩላቶም ብእምነት ዝፍጸሙ ኣብ ርእሲ ምዃኖም ነናቶም ትምህርቲ ተዳልዩሎም ስለ ዘሎ ኣብዚ ኣይክጥቀሱን እዮም። ቅድስቲ ቤተ ክርስቲያንና ግና ነዚ ሃዋርያዊ ሓቅታት እዚ እቲ ዝግብኦ ቅኑዕ ትርጉም ደኣ ትህቦ እምበር ንሳቶም ብስሑት ኣገባብ ስለ ዝተጠቕምሉ ጥራይ ዘይከም ናታ ገይራ ኣይትነጽጎን እያ። ኣብ መሰረት ነቢያትን ሃዋርያትን ዝተሰረተት ክርስቶስ ርእሲ መኣዝና ዝኾነት ሃዋርያዊት ቤተ ክርስቲያን ንቓል ሃዋርያት ኣይትነጽግን ኣይተፍርስን እያ። እዞም ልዕል ኢልና ዝጠቐስናዮም ምሉእ ትሕዝቶኦም ዝተጻሕፈን ዘይተጻሕፈን ጥቕስታት ናይ ግብሪ ኣገዳስነት ዘጉልሑ እምበር ዝጻረሩ ኣይኮኑን። ምኽንያቱ ብእምነት ምጽዳቕ ዘድለየ ነቲ ኣምላኽ ካባና ዝብህጎ ፍረ ጽድቂ ክንፈሪ ምእንቲ ክከኣለና እዩ። እቲ ፍረ ጽድቂ ከፍሪ ዝተጸገመ ሰብ ጥዕና እምነቱ ክፍትሽ እዩ ዝግብኦ። እምነቱ ተኻፋሊ ጽድቂ ኣምላኽ ገይራቶ እንተኾይና ፍረ ጽድቂ ማለት ሰናይ ግብሪ ምፍራይ ንዕኡ ጎልጎል እምበር ዓቐበት ኣይኮኖን። ሓጢኣት ምግባር ዝቐሎ ሰናይ ምግባር ግን ዝኸብዶ ሰብ እቲ ካብ ኣምላኽ ጸጋን ጽድቅን ክቕበል ዘብቅዖ እምነት ዘይብሉ ሰብ ጥራሕ እዩ። ሓጢኣት ምግባር ዝቐሎ ሰናይ ምግባር ግን ዝኸብዶ ሰብ እቲ ኣምላኽ ጸጋን ጽድቅን ክቕበል ዘብቅዖ እምነት ዘይብሉ ሰብ ጥራሕ እዩ። ካብዚ ከምዚ ሰውረና እግዚኣብሔር። ሓቀኛን ህያውን እምነት ኣብ ልቡ ዝተኸለ ሰብ ግበር ዝብል ትእዛዝ ክወሃብ ኣየድልዮን እዩ። ባዕሉ እዩ ንምግባር ዝለዓዓል። መጽሓፍ ቅዱስ ነዚ ሓቂ እዚ ግሩም ገይሩ እዩ ዘረጋግጸልና። ቀዳማይ ኣብነትና እቲ ኣብታ ቀዳመይቲ መንፈስ ቅዱስ ዝወረደላ በዓል 50 ማለት በዓል መንፈስ ቅዱስ ዝተገልጸ ሓቂ እዩ። ሃዋርያ ጴጥሮስ ብምርሒትን ሓይልን ናይ መንፈስ ቅዱስ ቃል እምነት ምስ ዘርአ እቲ ካብ ክልተ ዝኣፉ ሰይፊ ዝበልሕ ቃል ልቢ ሰማዕቱ ወግአ እሞ እቶም ልዕሊ 3000 ሰባት ንቅዱሳን ሃዋርያት ኣቱም ኣሕዋትና እንታይ ንግበር ኢሎም ሓተትዎም። ግብሪ ሃዋርያት ምዕራፍ 4 ቁጽሪ 37። ቅዱሳን ሃዋርያት ድማ ብመጀመርታ ሽዑ ክገብርዎን ክካፈልዎን ዝግብኦም ሰለስተ ምስጢራት ገሊጾም፣ ንስሓ፣ ጥምቀት ሜሮን፣ ምልኣት መንፈስ ቅዱስ። ካልኣይ ኣብነትና ድማ ሳውል ማለት ጳውሎስ እዩ። ጎይታ ብጸዳል ብርሃኑ ምስ ኣውደቖን መንነቱ ምስ ገለጸሉን ሳውል እናኣንበድበደን እናፈርሐን ጎይታይ፣ እንታይ ክገብር ትደሊ ኣሎኻ? ኢሉ ሓተቶ። ጎይታ ግና፣ እመን ጥራሕ፣ ክትገብሮ ዘድልየካ ነገር የለን ኣይበሎን። ብኣንጻሩ፣ ተንስእ እሞ ናብ ከተማ እቶ፣ እንታይ ክትገብር ከም ዝግብኣካ ካብኡ ክነግሩኻ እዮም ኢሉ መለሰሉ። ግብረ ሃዋርያት ምዕራፍ 9 ቁጽሪ 6። ዮሃንስ መጥምቕ እቲ ናይ ጎይታ ጸራግ መገዲ ሓያል መልእኽቲ ድሕሪ ምሃቡ፣ ካብ ሕጂ ኸኣ ማሕጸ ኣብቲ ሱር ኣእዋም ተነቢሩ ኣሎ፣ ስለዚ ጽቡቕ ፍረ ዘይፈሪ ዘበለ ኩሉ ኦም ይቑረጽ፣ ናብ ሓዊ ክድርበ እዩ ብምባል ኣፍለጦም። ሉቃስ 3 ቁጽሪ 9። እቶም ነዚ ዝሰምዑ ሓፋሽ ህዝብን ተገውትን ዓቀይቶትን ድማ በዚ ቃልዚ ልቦም ምስ ተወግአ፣ ንዮሃንስ መጥምቕ፣ መምህር፣ እንታይ እሞ ንግበር? ኢሎም ሓተትዎ። ንሱ ድማ ንኹላቶም ክገብርዎ ዝግብኦም ብምንጋር ንሕቶኦም መለሰሎም። ሉቃስ 3 ቁጽሪ 10 ክሳብ 14። ስለዚ እቲ ሓቀኛ እምነት ኣብ ልቡ ዘለዎ ሰብ ብዛዕባ ክገብሮ ዝግብኦ እዩ ዝሓስብ እምበር፣ እንቋዕ ኣመንኩ፣ እንቋዕ ብጸግኡ ብእምነት ጸደቕኩን ደሓንኩን እምበር ካልእ ዝደልዮ የብለይን ኣይብልን እዩ። በታ ኣብ ውሽጡ ዝተተኽለት ሓቀኛን ህያውን እምነት ተደሪኹ፣ በቲ ዘኽእል ጸጋ ኣምላኽ ተደጊፉ፣ ንኣምላኽ ፍረ ጽድቂ ክፈርየሉ እዩ ዝህወኽ። ከምዝን ከምትን ግበር ዝብሎ ሰባኺ ክረክብ ኣይጽበን እዩ። ንኣምላኹን ንኣገልገልቱን ንቅዱሳን ጽሑፋትን እንታይ ክገብር ኢሉ ብምውካስ፣ ብቐጥታ ፍረ ጽድቂ ኣብ ምፍራይ እዩ ዝጽመድ። እቲ ንሱ ዘፍርዮ ፍረ ጽድቂ ድማ ብዓይነቱ ጽቡቕ፣ ብመጠኑ ብዙሕ፣ ብዕድሚኡ ድማ ነባሪ ወይ ዘለኣለማዊ ምዃን ብምልኣት የረጋግጽ። እቶም ብእምነት ብዛዕባ ምጽዳቖም፣ ምስቲ ጉንዲ ወይኒ ብዛዕባ ምጥባቖም እምበር፣ ኣብቲ ጉንዲ ወይኒ ክኾኑ ዝተደልየሉ ዕላማ ዘየገድሶም ሰባት ግና፣ እታ ኣብ እግሪ ጉንዲ ተቐሚጣ ንመዓልቲ ፍርዲ ትጽበ ዘላ ማሕጸ ክትበትኮም ይዕድምዋ ከም ዘለዉ ከስተውዕሉ ይግባእ። እቲ ድሕነት ብእምነት ብጸጋ ምዃኑ ብስፍሓት ዝመሃረ ብልሓተኛ ሃናጺ ኮይኑ መሰረት ቤተ ክርስቲያን ዝሰረተ ሃዋርያ፣ ካብቲ ብዛዕባ እምነት ዝተዛረቦ ዝበዝሕ ብዛዕባ ምፍራይ ፍረ ጽድቂ ከም ዝተዛረበኸ ንፈልጥ ድኾን ንኸውን? እቶም ንዓኣቶም ዘገድሶም ጥቕስታት ኣብ ምልቃም ጥራሕ ዝግደሱ ሰባት፣ ነዚ ብዛዕባ ፍረ ጽድቂ ዝዛረብ ጥቕስታት ክፈልጥዎን ክዛረብሉን ክነብሩሉን ኣይደልዩን እዮም። ንሕና እቶም ኣብ ትሕቲ ሃዋርያዊት ቤተ ክርስቲያን ዘጽለልናን ኣብ መሰረት ነቢያትን ሃዋርያትን ዝተሰረትና ምእመናን ኣገልገልትን ግን ክንፈልጦን ከነጽንዖን ክንነብረሉን ይግብኣና እዩ። ሃዋርያ ቅዱስ ጳውሎስ ብመሰረቱ ወዲ ሰብ ዝተፈጥረሉ ዕላማ ሰናይ ግብሪ ንምግባር ምዃኑ ብኸምዚ ዝስዕብ ገሊጹልና ኣሎ። ሓደ እኳ ከይምካሕሲ ካብ ግብሪ ኣይኮነን እሞ፣ ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ፍጡራቱ ኢና እሞ ነቲ ኣምላኽ ክንመላለሰሉ ኢሉ ቀደም ዘዳለዎ ሰናይ ግብሪ ማለት ክንገብር ብክርስቶስ ኢየሱስ ዝተፈጠርና ኢና። ኤፌሶን ምዕራፍ 2 ቁጽሪ 8 ክሳብ 10። እዚ ጥቕሲ እዚ ናይ ምፍጣርና ኾነ ናይ ምድሓንና ዕላማ በቲ ኣብ ኣምላኽ ዝተዳለወልናን ዝኣዘዘናን ሰናይ ግብሪ ክንመላለስ ምዃኑ ብንጹር ኣመልኪቱልና ኣሎ። ምኽንያቱ ሰናይ ግብሪ ፍረ እምነት ስለ ዝኾነ፣ ሰናይ ግብሪ ዘይብላ እምነት ከኣ ምውት እያ። እምበኣር ምእንቲ ክንድሕን ዘይኮነ ሰናይ ግብሪ እንገብር፣ ሰናይ ግብሪ ምእንቲ ክንገብር ኢና እንድሕን ማለት እዩ። ዘይደሓነ ሰብ ንኣምላኽ ከስምር ሰናይ ግብሪ ክገብር ስለ ዘይክእል፣ ነቲ ቅድሚ ምስራት ዓለም ክንነብረሉ ዝተመደበልና ሰናይ ግብሪ ክንገብር ምእንቲ ክከኣለና፣ እግዚኣብሔር ነቲ ሓደን ቅዱስን ወዱ በጃና ኣሕሊፉ ክህቦ ፈቐደ። ዕላማ መስዋእቲ ክርስቶስ ከምኡ ምዃኑ ንምብራህ ሃዋርያ ጳውሎስ ደጊሙ ብኸምዚ ዝስዕብ ኣብርሃልና። ኢየሱስ ክርስቶስ ካብ ዓመጻ ዘበለ ሓራ ምእንቲ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡን ዝኾነ ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ቲቶ ምዕራፍ 2 ቁጽሪ 14። እዛ ጥቕሲ እዚኣ ትርጉምን ዕላማን ናይ ድሕነት ብንጹር ገሊጻትልና ኣላ። ድሕነት ማለት ካብ ግብሪ ሓጢኣት ሓራ ወጺእካን ነጺህካን ሰናይ ግብሪ ምግባር ዘብህገካን እትገብሮን ሰብ ምዃን ማለት እዩ። ዕላማ መስዋእቲ ክርስቶስ ድማ ነዛ ድሕነት እዚኣ ንዓና ንምጉንጻፍ እዩ። እቲ ዝፈሰሰ ደም ክርስቶስ ብሕድገት ሓጢኣት ካብቲ ዝፈጸምናዮ ሓጥእ ግብርታት ሓጺቡ ምስ ኣንጽሃና፣ ሰናይ ግብሪ እንገብረሉ ጽቡቕ ፍቓድን ሓይልን የዕጥቐና። ካብቲ ረብሓታት ደም ክርስቶስ ከም ዝተኻፈልና እሞ ከም ዝደሓንና ርግጸኛታት ንኸውን፣ ህይወትና ብሰናይ ግብሪ ተሰሊማ ምህላዋ እንተ ኣረጋጊጽና ጥራሕ እዩ። ድሕነት ማለት ካብ ምልኪ ሓጢኣት ሓራ ወጺእካ ንጽድቂ ክትግዛእ ምኽኣል ስለ ዝኾነ፣ ጐይታና ኾነ ቅዱሳን ሃዋርያቱ ብዛዕባ ኣገዳስነት ሰናይ ግብርን ብዛዕባ ሳዕቤን እኩይ ግብርን ኣስፊሖም ገሊጾምልና እዮም። ሃዋርያ ጳውሎስ ሳዕቤን እኩይ ግብርን ሞትን ጥፍኣትን ምዃኑ ካብ መንግስተ ሰማያት ኣትሪፉ ናብ ገሃነም ዘእቱ ደጋጊሙ ጽሒፉልና እዩ። ገላትያ 5:19 ክሳብ 21፣ ኤፌሶን 5 ካብ 5 ክሳብ 6፣ ቀዳማይ ቆሮንቶስ 6:9 ክሳብ 10፣ ከምኡውን ብዙሓት ጥቕስታት ተወሰኽቲ ኣለዎ እዩ። እቶም ካልኦት ሃዋርያት እውን ብዛዕባ ብእኩይ ግብሪ ዝወርድ ጥፍኣት ኣስፊሖም ጽሒፎም እዮም። ካልኣይ መልእኽቲ ጴጥሮስ ምዕራፍ 2 ቁጽሪ 4 ክሳብ 10 ክሳብ 22፣ ቀዳማይ ጴጥሮስ ምዕራፍ 4 ቁጽሪ 17 ክሳብ 18፣ ግብሪ ሃዋርያት 5 ካብ 9 ክሳብ 10፣ ከምኡውን ተወሰኽቲ ጥቕስታት ኣለዎ። ብዛዕባ እዚ ብስፍሓት ዝመሃረ ግን እቲ መድሓኒናን ፈራዲናን ዝኾነ ጐይታናን መድሓኒናን የሱስ ክርስቶስ እዩ። ማቴዎስ 5:29 ክሳብ 30፣ ማቴዎስ 7:19 ክሳብ 23፣ ማቴዎስ 12 ክሳብ 36፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። እቶም መጽሓፍ ሒዝና ዘለና፣ መጽሓፍ ኣብ ኢድና ዘለና፣ ነቶም ጥቕስታት ግዜ ጌርና ከነንብቦም ኣዝዩ ሰናይ እዩ። ስለዚ ድማ ብዓብዩ ብጐይታ ከምኡ ድማ ብቅዱሳን ነቢያቱን ሃዋርያቱን ግብሪ ሰናይ ከነዘውትር ተማዒድና ኣሎና። ማቴዎስ 5:16፣ ሉቃስ 6:35፣ ሮሜ 2:7፣ ከምኡውን ብዙሕ ተወሰኽቲ ጥቕስታት ኣለዎ። ድሕነት ብእምነት ብግብሪ ዘይምዃኑ ተነጊሩና እኳ እንተኾነ፣ እቲ ናይ መወዳእታ ፍርዲ ግና ከከም እምነትካ ዘይኮነስ ከከም ግብርኻ ምዃኑ ድማ ግሉጽ ትምህርቲ ናይ ብሉይን ሓዲስን ኪዳን እዩ። ጐይታናን ሃዋርያቱን ንምንታይ እዮም ነዚ ተጋራጫዊ ዝመስል መግለጺ ዝሃቡና? ምኽንያቱ ዕላማ እምነት ሰናይ ግብሪ ማለት ፍረ ጽድቂ ንምፍራይ ስለ ዝኾነ እዩ። እቲ ናይ መወዳእታ ፍርዲ ብመሰረት ዝገበርካዮ ግብሪ ምዃኑ ብግልጺ ተነጊርዎ ከብቅዕ፣ ብእምነቱ ተኣማሚኑ ካብ ግብሪ ዝበኾረ ሰብ ጥፍኣቱ ዝናፍቕን ዝብርሆን ጥራይ እዩ ክኸውን ዝኽእል። እግዚኣብሔር ካብዚ ከም ዝሰውረና። ኣሜን። ንነፍሲ ወከፍ ከከም ግብሩ ትፈድዮ ኢኻ እሞ፣ ጐይታየ ጸጋውን ናትካ እዩ። መዝሙር 62 ቁጽሪ 12። ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እሞ፣ ሽዑ ንነፍሲ ወከፍ ከከም ግብሩ ክህቦ እዩ። ማቴዎስ 16:27። ካብ ሰማይ ከኣ ጽሑፍ፣ እቶም ካብ ሕጂ ብጐይታ ዝሞቱ ምዉታት ብፁዓን እዮም፣ እወ ግብሮም ክስዕቦም እዩ እሞ ካብ ጻዕሮም ክዓርፉ እዮም ይብል መንፈስ ዝብለኒ ድምጺ ሰማዕኹ። ራእይ ዮሃንስ 14 ምዕራፍ ቁጽሪ 16። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዙፋን ደው ኢሎም ረኣኹ። መጻሕፍቲ እውን ተገንጸሉ፣ ካልእ መጽሓፍ ከኣ ተገንጸለ፣ እዚ እውን እቲ መጽሓፍ ህይወት እዩ። እቶም ምዉታት ድማ ከምታ ኣብቲ መጽሓፍ ተጻሒፉ ዝጸንሐ ከከም ግብሮም ተፈርዱ እዩ። ራእይ ዮሃንስ 20 ቁጽሪ 12። እዞም ዝስዕቡ ጥቕስታት እውን ነቲ ሓቂ ዝድርድዑልና እዮም። ምሳሌ 24:12፣ ኤፌሶን፣ ይቕሬታ፣ ኤርምያስ 17:10፣ ኤርምያስ 32:19፣ ከምኡውን ብዙሕ ጥቕስታት ኣለዉ። ጐይታና ባዕሉ ኾነ ብሃዋርያቱ ምድሓን ብእምነት ምዃኑ ገሊጹ ከብቅዕ ንምንታይ እዩ ፍርዲ ግና ከከም እምነትካ ዘይኮነስ ከከም ግብርኻ ምዃኑ ዝገለጸ? ምእንቲ ክንገብር ከም ዝደሓንና ከመልክተና ስለ ዝደለየ፣ ዘይትገብር እምነት እምነት ዘይምዃናን እምነት ብግብሪ ጥራሕ ከም እትግለጽን ከመልክተልና ስለ ዝደለየ። ባዕሉ እቲ ፈራዲ ከከም ግብሩ እየ ዝፈርድ እናበለ ናይ ግብሪ ኣገዳስነት ኣብ ምውሓስ ድሕነቱ ዘይረኣየ እንተኾይኑ፣ እቲ ሰብ ኣብ መንፈሳዊ ዑረት ከም ዘሎ መብርሂ ዘየድልዮ ሓቂ እዩ። እምነት ግብሪ እንተዘይብላ ምውቲ ስለ ዝኾነት፣ ካብ ሞት ዝተፈለየ ካልእ ጻማ ክህልዎ ድማ ኣይክእልን እዩ። ያዕቆብ 2:17። ግብሪ ብዘይብላ ምውቲ እምነት ዝተነቕፈ ናይ ጥንታዊት ኣብ ዘበን ሃዋርያት ዝነበረት ቤተ ክርስቲያን መራሒ ኣብ መጽሓፍ ቅዱስና ተጠቒሱልና ኣሎ። ንሱ ድማ መልኣኽ ወይ መራሒ ቤተ ክርስቲያን ሳርዴስ እዩ። ጎይታ ንዕኡ፣ "እንሆ ንግብርኻ እፈልጦ ኣለኹ፣ ህያው ተባሂልካ ትስመ ኣሎኻ፣ ግናኸ ምዉት ኢኻ፣ ንግብርኻ ኣብ ቅድሚ ኣምላኸይ ምሉእ ኮይኑ ኣይረኸብክዎን እሞ ንቑሕ ኩን። ከመይ ጌርካ ከም ዝተቐበልካን ዝኣመንካን ከም ዝሰማዕኻን ዘክር፣ ሓልዎ፣ ተነሳሕ እውን። እንተዘይነቓሕ ግና ልክዕ ሰራቒ ኮይነ ክመጻካ እየ። በይነይቲ ሰዓት ከም ዝመጻካ እውን ኣይትፈልጥን ኢኻ። ኣብ ሳርዴስ ግና ክዳውንቶም ዘይጸየቑ ሒደት ስማት ኣለዉኻ፣ ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እቲ ዝስዕር ከምኡ ጻዕዳ ክዳውንቲ ክኽደን እዩ። ኣነ እውን ንስሙ ኣብ መጽሓፍ ህይወት ኣይክፍሕቖን እየ፣ ኣብ ቅድሚ ኣቦይን ኣብ ቅድሚ መላእኽቱን ድማ ንስሙ ክእመና" ኢሉ ገንሖ። ራእይ 3 ካብ 1 ክሳብ 5። ጎይታ ንኹሎም መራሕቲ ቤተ ክርስቲያን ንኡስ እስያ "ንግብርኻ እፈልጦ ኣለኹ" እናበለ እዩ መልእኽቱ ዝጀመረ። ምስቲ ግብሩ እምነቱ እውን ዝተጠቕሰሉ እንኮ መራሒ ናይ ትያትራ መራሒ ጥራሕ እዩ። እዚ ድማ ሓንሳብ ብእምነት ኣካል ስጋ ክርስቶስ ንምዃን ዝደሓነ ሰብ ብግብሩ ጥራይ ከም ዝምዘንን ከም ዝፍለጥን ንጹር መልእኽቲ እዩ ዘመሓላልፍ። ራእይ ዮሃንስ ምዕራፍ 2 ቁጽሪ 2፣ ቁጽሪ 19፣ ምዕራፍ 3 ቁጽሪ 1፣ ቁጽሪ 8፣ ቁጽሪ 15። ነዚ መራሒ ቤተ ክርስቲያን ሳርዴስ ብግብሩ ምስ መዘኖ ኣብ ደንበ ምዉታት ሰርዖ። እቶም ህያው ኢሎም ዝሰምይዎ ዝነበሩ ደኣ ብምንታይ መዚኖም እዮም ዘይናቱን ዘይብጽሖን ቅጽል ዘጥበቑሉ? ብሓቂ መጋገይቲ እዮም። ስለዚ በቲ ከም ሃልሃልታ ዝልብልብ ስብከቱ፣ ምናልባት እውን ብእምነቱ ይኸውን፣ ንምውቲ እምነት ዘድንቑ ካብ ኮኑ ንርእሶም እውን ምዉታት ከይኮኑ ኣይተርፉን እዮም። ሰብ ብግብሩ ከም ዘይመዘኑ ንርእሶም ንኣገዳስነት ናይ ግብሪ ትሑት ግምት ክህቡ ዝኾነ ኣለዎም። እቲ ህያው ኣምላኽ ግና ነቲ ሓቀኛ መዛኒ ግብርታት እዩ። ስለዚ ድማ እዩ ንሰብ ከከም እምነቱ ዘይኮነስ ከከም ግብሩ ዝፈርዶ። ቀዳማይ ሳሙኤል 2:3። እዚ መራሒ ቤተ ክርስቲያን እዚ ፈጺሙ ግብሪ ዘይገብር ሰብ ኣይነበረን። ግብሩ ግና ጎደሎ እምበር ሙሉእ ኣይነበረን። እተን ዝርካበን ሒደት ግብሩ ግና ፈጺመን ህይወት ከውሕሳሉ ኣይከኣላን። ምኽንያቱ እቲ ፍትሓዊ ዝኾነ መዛኒ ግብርታት ኣምላኽ ጎደሎ እምነት፣ ጎደሎ ግብሪ፣ ጎደሎ መስዋእቲ ፈጺሙ ኣይቅበልን እዩ ጥራሕ ዘይኮነስ ብቁጥዓ እዩ ዘቃጽሎ። ምኽንያቱ ድማ ናይ ግሁድ ንዕቀት መርኣያ ስለ ዝኾነ እዩ። ስለዚ ይትረፍ ፈጺምካ ዘይትገብር ክትከውን ክትጎድለሉ እውን ኣይደልን እዩ። ጎደሎ መስዋእቲ ኣይቅበልን። ዘጸኣት 12:5፣ ዘጸኣት 21:1፣ ዘሌዋውያን 1 ቁጽሪ 3ን 5ን፣ ከምኡውን ብዙሕ ጥቕስታት ኣለዎ። ጎደሎ እምነት ይነቅፍ እምበር ኣይቅበልን። ማቴዎስ 6:30፣ ማቴዎስ 8:26፣ ማቴዎስ 14:31፣ ከምኡውን ብዙሕ ጥቕስታት ኣለዎ። ጎደሎ ግብሪ ድማ ንስሓ ዘድልዮ ኣበሳ ስለ ዝኾነ ኣይቅበሎን እዩ። ነቶም ኣይውዑይ ኣይዝሑል ኣይኣማኒ ከሓዲ ዝኾኑ ህይወት ዘለዎም ሰባት ጡፍ ይብሎም እምበር ኣይውሕጦምን እዩ። ራእይ ዮሃንስ ምዕራፍ 3 ቁጽሪ 15። ብጎደሎ ግብሩ ዝሞተ መራሒ ኣብ ዘለዋ ቤተ ክርስቲያን ግና ብቑዓት ዝብል ቅጽል ዝተሰለሙ ክዳውንቶም ዘይጸየቑ ሒዶት ኣመንቲ ነበሩ። ክዳውንቲ ተባሂሉ ዘሎ ናይ ዓለባ ክዳን ዘይኮነስ ብደም ክርስቶስ ዝኣመነ ጎይታ ዘልበሶም ልብሲ ምድሓን፣ ልብሲ ጽድቂ እዩ ዝነበረ። እቲ ልብሲ ጽድቂ ዝበላሾን ዝጽየቕን ብእኩይ ግብሪ እዩ። ስለዚ ክዳውንትኻ ብንጽህና ክትሕልዎ፣ ካብ እኩይ ግብሪ ብምሕላው ወዝቢ እንተጠበቐካ ድማ ሓቀኛን ግብራውን ንስሓ ኣቲኻ ብደም ክርስቶስ ምሕጻብ እዩ። ራእይ ዮሃንስ 7:17፣ ራእይ ዮሃንስ ምዕራፍ 22 ቁጽሪ 14፣ ዕብራውያን 9:13ን 14ን፣ ከምኡውን ተወሳኺ ጥቕስታት ኣለዎ። ጎይታ ነዚ ብጎደሎ ግብሩ ዝሞተ መራሒ ዝሃባ ቀዳመይቲ ትእዛዝ ንቓሕ እትብል እያ። ስለዚ እዚ ሰብ እዚ ካብ ከቢድ መንፈሳዊ ድንዛዘን ብዕዛዘን ኣትዩ ከም ዘሎ የመልክተና ኣሎ። ሰናይ ግብሪ ጭራስ ክሰኣነናን ክውሕደናን ከሎ እምበኣር ኣብ መንፈሳዊ ድንዛዘ ከም ዘሎና ነስተውዕል። ጎይታ ብዛዕባ ምጽኣቱ ክዛረብ ከሎ ንቑሕ ኩን ክብለና ከሎ እምበኣር ካብ ሰናይ ግብሪ ኣይትጉደሉ ምሉኣት ኩኑ ይብለና ከም ዘሎ ነስተውዕል። ማቴዎስ 23:3፣ ማቴዎስ 24:42፣ 44፣ ማርቆስ 13:35፣ ከምኡውን ብዙሕ ተወሳኺ ጥቕስታት ኣለዉ። ንመራሒ ቤተ ክርስቲያን ትያትራ ከምዚ ዝስዕብ ዝብል ወርቃዊ ምስክርነት ተዋሂብዎ ኣሎ። ግብርኻን ፍቕርኻን እምነትካን ኣገልግሎትካን ትዕግስትኻን እቲ ግብርኻ እውን ካብ ቀዳማይስ ዳሕራዩ ከም ዝበዝሐ እፈልጥ ኣለኹ። ክሳዕ ዝመጽእ ግዳ ነቲ ዘሎካ ኣጽኒዕኻ ሓዞ፣ ነቲ ዝስዕርን ክሳዕ መወዳእታ ግብረይ ዝሕሉንሲ ኮኸብ ጽባሕ ክህቦ እየ። ራእይ ዮሃንስ 2:19፣ 25 ክሳብ 27። ሓደ ክርስትያን በታ ጎይታ ዝደልዮ ዓይነት ሙሉእ ግብሪ ክዕወት ዝኽእል ግና መዓስ እዩ? እቲ መልሲ ንጹር እዩ። እቲ ንእምነቱ ዝእዘዛ ሰብ ጥራሕ እዩ ክዕወት ዝኽእል። ነታ ዝኣመንካያ ወንጌል እንተ ዘይተኣዚዝካያ ብመሰረቱ ኣይኣመንካያን ማለት እዩ። ጎይታናን ቅዱሳን ሃዋርያቱን ንእምነቱ ዝእዘዝ ሕሩይ ወለዶ ከተኽእሎም እዮም ወንጌል ዝሰበኹ። ነዚ ሓቂ እዚ ሃዋርያ ቅዱስ ጳውሎስ ስለ ስሙ ኣብ ኩሎም ኣህዛብ ምእዛዝ እምነት ክንተክል ብእኡ ብክርስቶስ ጸጋን ሃዋርያትን ተቐበልና ብምባል ኣረጋጊጽልና ኣሎ። ሮሜ 1:5። ደጊሙ ናይ ሮሜ መልእኽቱ ከጠቓልል ከሎ ብትእዛዝ እቲ ናይ ዘለኣለም ኣምላኽ ንምእዛዝ እምነት ንኹላቶም ኣህዛብ እተገልጸ ምስጢር ብምባል ጸሓፈሎም። ሮሜ 16:24፣ 25። ስለዚ መልእኽቲ ናብ ሰብ ሮሜ ምእዛዝ እምነት ብዝብል ኣገደስቲ ኣርእስቲ ዝጠመረ መጽሓፍ እዩ። ሓደ ኣገልጋሊ ወንጌል ብዓይኒ ጎይታ ከም ኣገልጋሊ ዝቑጸር ኣብ መዛግብቲ ቤተ ክርስቲያን ዝምዝገቡ ምእመናን ብምፍራዩ ጥራሕ ዘይኮነስ ኣብዛ ምድሪ እዚኣ ንእምነቶም ዝእዘዙ ወለዶ ብምትካልን ብምፍራይን እዩ። ንእምነቱ ዘይእዘዝ ህዝቢ ንቁጽርን ህንጻን ናይ ቤተ ክርስቲያን እንተመልአ እንታይ ዋጋ ኣለዎ? ስለዚ ኣገልግል ኣለኹ፣ ህዝቢ ድማ ኣሎኒ ክንብል እንተኾይንና ነቶም ንእምነቶም ዝእዘዝዋን ዝነብርዋን ጥራሕ ክንቆጽር እዩ ዝግብኣና እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ብሰላም ዘፈጸመና ልዑለይ ባህሪ ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብጽሓዮ። ሎሚ ምናልባት ድሕር ኢልኩም ዝኣተኹም፣ ብዛዕባ እምነትን ግብርን፣ ክልተ ጫፋት፣ ገለ ማለት ከምቲ ኣብ ኣርእስትና ተጠቒሱ ዘሎ፣ ገለ ናይ እምነት ፕሮቴስታንትን ከምኣቶም ዝምሰሉ ዝኽተሉን፣ ዝኣመነ ሰብ ግብሪ ኣየድልዮን እዩ። ግብሪ ኣብ ዘለኣለማዊ ህይወት ዋላ ሓንቲ ግደ የብሉን። ሰብ እንድሕር ኣሚኑ ዝገበረ ይግበር ድሒኑ እዩ ዝብል ዘይመጽሓፍ ቅዱሳውን፣ ስሑት ዝኾነ፣ ሰረተ እምነትን ክጥቀሙ ከለዉ፣ ገለ ከኣ ብግብርና ጥራሕ ኢና ንጸድቕ ዝብል ነቲ ኣብ መስቀል ዝወዓለ ደም ክርስቶስ ብላሽ ዝገብሩ እውን ስለ ዘለዉ፣ ካብዚ ክልተ ጫፋት ወጺእና ብቃል እግዚኣብሔር መሰረት ከም ሕጊ ቅድስቲ ቤተ ክርስቲያን ክንከይድ ምእንቲ ኣብ መንጎ ግብርን እምነትን ዘሎ ውህደት ዘተኮረ እዩ ነይሩ። ሰሚዕና ክንገብር፣ ገርና ክንጸድቕ ናይ እግዚኣብሔር ቅዱስ ፍቓድ ይግበረልና። ኩሉ ዕዮኹም ኣወንዚፍኩም ነዚ ቤተ ክርስቲያን ትህቦ ቅድስቲ ኣገልግሎት ትከታተልዎን ከምኡውን ሰሚዕኹም ነተይ ዘሰምዑን ተስፍሕዎ ዘለኹም ከኣ እግዚኣብሔር ዝፈልጦ እሴተ ጻድቃን ዓስበ ትሑታን ይኽፈልኩም። ቅድሚ ናብ ናይ ጉባኤ ኣገልግሎት ምስግጋርና፣ ናይ መዝሙር ኣገልግሎት ኣለና። ንመዝሙር ዝተዳለኹም ወይ ዝተዳለኽን እንተለኹም ክቕበለኩም። ብፍላይ ከኣ ዘሚርኩም ዘይትፈልጡ። ይስማዕ ኣሎ ድዩ? ንመዝሙር ዝተዳለና የለናን? ድምፂ ኣይስማዓንን ኣሎ። ይስማዕ ዶ ኣለኹ? ይስማዕ ኣሎ ሃረገወይኒ። ኦኬ፣ እቶም ዝኽእሉ እንድሕሪ ስቕ ኢሎም ዕድል ክህቡና ኢሎም ሲ ክፍትን ኢለ ኢሎም ኣለኹ። ሕራይ፣ ንሕና እውን እቶም ቅድሚ ሕጂ ዘይ ኢና ንብል ዘለና። እሺ፣ በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ድምፂ ወዲ ኣምላኽ ወንጌሉ ሰሚዕና፣ ተስፋ ጽዋዓና ምስ ተረድኣና፣ ብስሙ ኣሚንና ኣብኡ ተማቒቕና፣ ደሓኑ እንዳበልና ንሰብኽ ኣለና። ድምፂ ወዲ ኣምላኽ ወንጌሉ ሰሚዕና፣ ተስፋ ጽዋዓና ምስ ተረድኣና፣ ብስሙ ኣሚንና ኣብኡ ተማቒቕና፣ ደሓኑ እንዳበልና ንሰብኽ ኣሎና። መሪር ሱር በቒሉ ከየጨንቐኩም፣ ስም እግዚኣብሔር ማሕተምኩም ግበሩ ማሕተምኩም፣ ክፉእን ጽቡቕን ፈሊጥኩም ክትከዱ፣ ለይቲ ምስ መዓልቲ ኣስተንትኑ ቃሉ። ድምፂ ወዲ ኣምላኽ ወንጌሉ ሰሚዕና፣ ተስፋ ጽዋዓና ምስ ተረድኣና፣ ብስሙ ኣሚንና ኣብኡ ተማቒቕና፣ ደሓኑ እንዳበልና ንሰብኽ ኣሎና። ኣብ ትሕቲ ባርነት ኣብ ግብፂ ከለኹ፣ ብሕሱም መግዛእቲ እንዳተደርበኹ፣ ዝሓለፈ ሽግር መታን ክትዝክሩ፣ ሎሚ ናብ ቤት ኣምላኽ ንዑ ተመሃሩ። ድምፂ ወዲ ኣምላኽ ወንጌሉ ሰሚዕና፣ ተስፋ ጽዋዓና ምስ ተረድኣና፣ ብስሙ ኣሚንና ኣብኡ ተማቒቕና፣ ደሓኑ እንዳበልና ንሰብኽ ኣሎና። ርስቲ ናይ ኣቦታትኩም፣ ርስቲ ናይ ኣቦታት፣ I'm sorry፣ ኣይተከኣልክዋን ዘለኹ። ደሓን በቃ እዚኣ ትእኽለኒ። ጽቡቕ ኣሎ፣ ጽቡቕ ኣሎ። እታ ኣዝማች ሓንቲ ግዜ ድገምያ። እሺ፣ እሺ። ድምፂ ወዲ ኣምላኽ ወንጌሉ ሰሚዕና፣ ተስፋ ጽዋዓና ምስ ተረድኣና፣ ብስሙ ኣሚንና ኣብኡ ተማቒቕና፣ ደሓኑ እንዳበልና ንሰብኽ ኣሎና። ድምፂ ወዲ ኣምላኽ ወንጌሉ ሰሚዕና፣ ተስፋ ጽዋዓና ምስ ተረድኣና፣ ብስሙ ኣሚንና ኣብኡ ተማቒቕና፣ ደሓኑ እንዳበልና ንሰብኽ ኣሎና። እግዚኣብሔር ይመስገን። ኣሜን። ቃለ ህይወት የስማዓልና፣ ቃለ ህይወት የስማዓልና። ሓረገወይኒ ሓብትና። ኣሜን፣ ኣሜን። ኩልና። ድምፂ ወዲ ኣምላኽ ወንጌሉ ሰሚዕና ተስፋ ጽዋዓና ምስ ተረዳኣና ብስሙ ኣሚንና እናተማሕፀና ደሓኑ እናበልና ንጽውዕ ኣለና። ብስሙ ኣሚንና ኣብኡ ተማዕቂብና ደሓኑ እናበልና ንጽውዕ ኣለና። ስለ ቃላቱ ስለ መዝሙር እግዚኣብሔር ዝተመስገነ ይኹን። ምስ ኣርእስትና ግብርን እምነትን ዕላማ ንምድሓን ስለ ዝኾነ ምስቲ ኣርእስትና እውን ዝኸይድ ብጣዕሚ ሃናፂ ዝኾነ መዝሙር ዘሚርክልና ሃረገ ወይኒ ሓብትና ደጊመ ዝማሬ መላእኽቲ፣ ማህሌተ መላእኽቲ፣ ቅዳሴ መላእኽቲ የስምዕኺ። እቶም ዝሰማዕና እውን ማህሌተ መላእኽቲ የስምዓልና። ሕራይ ከምቲ ኩሉ ግዜ ኣብ መዝሙር ክንርስዐን ዘይብልና ምንጪ መዝሙርናን እቲ መዝሙር ከሎማዓንቲ ንዓና እንታይና እዩ። ብዙሕ ግዜ መዝሙር ናብ ስምዒት ገጹ እውን ስለ ዝመርሕ ሓደ ሓደ ግዜ እናዘለልና ከለና እውን እንታይ ዝብል ከም ዘሎ እቲ መዝሙር ዘይነቕልበሉ፣ ምንጪ ናይ መልእኽቲ ናይ መዝሙር እንታይ ምዃኑ እውን ዘይነስተውዕለሉ። እቲ ኣዝዩ ዘሕዝን ከዓ ኣብ ዝበዝሕ ግዜ እቲ ንዝምሮ መዝሙር ወይ ኣንጻር ህይወትና ኸውን ወይ ከዓ ንሕና ኣንጻር እቲ መዝሙር ንነብር ሰባት ንኸውን። ስለዚ እታ ቀዳመይቲ ኩሉ ግዜ ክንዝምር ከለና ወይ መዝሙር ክንሰምዕ ከለና ኩሉ ዓይነት ኣገልግሎት ቅዳሴ ድዩ፣ ማህሌት ድዩ፣ ናይ መርዓ ድዩ፣ ናይ ሓዘን ድዩ፣ ናይ ዝኾነ ይኹን ዜማ ናይ ቅድስቲ ቤተክርስትያን ክንሰምዕ ከለና መዝሙር ምንጪ እቲ መዝሙር ካበይ እዩ? መጀመርያ እታ ቀዳመይቲ። እታ ካልኣይቲ ከዓ እቲ መዝሙር ንዓይ እንታይ እዩ ሕጂ ክንብል እዘን ክልተ እዚአን ኣብ መዝሙር ተገዲሽና ክንሕዘን። ስለዚ እታ ቀዳመይቲ ምንጪ ነዚ መዝሙር እዚ ካበይ እዩ? ድምፂ ወዲ ኣምላኽ ወንጌሉ ሰሚዕና ተስፋ ጽዋዓና ምስ ተረዳኣና ብስሙ ኣሚንና ኣብኡ ተማዕቂብና ደሓኑ እናበልና ንሰብኽ ኣለና። ሕራይ ምንጪ ናይ መዝሙርና ካበይ እዩ? ሕራይ ብዛዕባ ድምፂ ወዲ ኣምላኽ ኣብ ብዙሕ ኣለና። ኩሉ ግዜ እሞ ኣቦና ከመይ ኣምሲኹም ኩልኹም? እግዚኣብሔር ይመስገን። ህይወት ሓብትና። ትፍትን እየ ብዚኣ ሓረጉ ሓፍትና ዝዘመረታ ብጣዕሚ ጽቡቕ መዝሙር ኣስሚዕኽና ሓፍትና ጽገወይኒ፣ ኣሚን ሓረገወይኒ። ኣነ ኸ ኣብ ኣክት ኣብ ግብሪ ሃዋርያት 4:12 ኣብዚኣ እንታይ ትብል ኣላስ? ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን። እዚኣ ሲ ምስኣ ትኸይድ ኮይና ሰሚዓትኒ። ብጀካ ንሱ ሲ ኣብ ህይወትና ሲ ንዕኡ ክንኣምንን ካልእ ሽም ከም ዘየለ ኣትገልፀልና። እቲ ናቱ እምነት ሲ ብጀክኡስ ዋላ ሓደ ካልእ ከም ዘየለ ንዕኡ ዝወዳደር ገይረ ክስታይ ገይረ እየ። ቃለ ህይወት የስምዓልና። ግብረ ሃዋርያት ክንደያ? 4:12። ቃለ ህይወት የስምዓልና ህይወት ሓብትና። ብጣዕሚ ጽቡቕ። ሕራይ ካልኦት? ብዙሕ ግዜ ድምፂ ወዲ ኣምላኽ ክበሃል ከሎ ኣብ ብዙሕ ግዜ ተጠቒሱ ኣሎ። ብፍላይ ቅድስቲ ቤተክርስትያን ተመሓላልፎ መልእኽቲ ግን ኣብ ወንጌል ዮሃንስ ምዕራፍ 5:25 እቶም ኣብ ዝተፈላለየ ናይ ስነ ስርዓት ቀብሪ ኣገልግሎት ዝሳተፉ ዳርጋ መዓልታዊ ንሰምዖ እዩ። ዮሃንስ 5:25 ኣብ መቓብር ዘለዉ ኩላቶም ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ። እዚ ፍሉይ ኣሰማምዓ እዩ። ኣብዚ ምድሪ እዚ ወንጌል ኣይምልከተንን እዩ፣ ክርስትያን ኣይኮንኩን ኢሉ ንወንጌል ዘየቕልበሉ፣ ንድምፂ ኣምላኽ ዘየቕልበሉ ኣካል ክህሉ ይኽእል እዩ። ብቓል እግዚኣብሔር መሰረት ግን ካብዛ ዓለም እዚ ሰብ ክጽዋዕ ከሎ ኣማኒ ድዩ ዘይኣማኒ፣ ክርስትያን ድዩ ዋላ ካልእ እምነት ዘለዎ እንታይ ክሰምዕ እዩ? ኣብ መቓብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ ምስ በለ ክልተ ዓበይቲ ነጥብታት ኣቐሚጡሎ ማለት እዩ። ንሱ ኸዓ እንታይ እዩ? ኣብ መቓብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት ክትመጽእ እያ። ሰናይ ዝገበረ ናብ ትንሳኤ ህይወት፣ እኩይ ዝገበረ ኸዓ ናብ ትንሳኤ ፍርዲ ክመጽእ እዩ እሞ በዚ ኣይትደነቑ። ኣብ 25 ጀሚሩ 28፣ 29 እዩ ነቲ ሓሳብ። ሰናይ ዝገበሩ ናብ ህይወት ዘለኣለም፣ እኩይ ዝገበሩ ኸዓ ናብ ኩነኔ ዘለኣለም ክኸዱ እዮም። ኣብ መቓብር ዘለዉ ኩሎም ድምፂ ወዲ ኣምላኽ ዝሰምዑላ ሰዓት። ድምፂ ወዲ ኣምላኽ ወንጌሉ ሰሚዕና እዩ። ንምንታይ ኢና? ናብ ናይ ዘለኣለም ህይወት ምእንቲ ኸይድ ተስፋ ጽዋዓና ምስ ተረዳኣና ብስሙ ኣሚንና ኣብኡ ተማዕቂብና ደሓኑ እናበልና ንሰብኽ ኣለና። ስለ ቃላቱ እግዚኣብሔር ዝተመስገነ ይኹን። ሕራይ ካልእ ክልተ ካብ ሓድሽ ኪዳን ጌርና ኣለና። ሓንቲ ካብ ብሉይ ኪዳን እንተ ደኣ ወሲኽና ክንሰግር ኢና ማለት እዩ። ሕራይ ካብ ብሉይ ኪዳን ሓንቲ። ድምፂ ወዲ ኣምላኽ ወንጌሉ ሰሚዕና ተስፋ ጽዋዓና ምስ ተረዳኣና ብስሙ ኣሚንና ኣብኡ ተማዕቂብና ደሓኑ እናበልና ንሰብኽ ኣለና። ሕራይ፣ ሕራይ፣ ሕራይ ህይወት ሓብትና። እንድሕር ሰብ ዘየለሲ እቲኣ ናይ ብሉይ ኣላትና ሓንቲ ካብ ብሉይ፣ ኣሚን፣ ካብ ብሉይ ኪዳን ሓንቲ ኣላትኒ። ምስኣት ሕራይ። እንታይ ትብልሲ? ኣብቲኣ ምሳሌ 2 ካብ 1 ስጋዕ 5 እያ ግን። ሕራይ፣ ኣንብብያ፣ ኣንብብያ ደሓን። እወ፣ ጥበብ ህዝባ ጥቕሚ። ወደይ፣ እዝንኻ ናብ ጥበብ ምእንቲ ከቕልባ፣ ልብኻ እውን ናብ ምስትውዓል ምእንቲ ክደንን ኢልካ ንቓላተይ እንተ ተቐበልካዮ፣ ንትእዛዛተይ ከኣ ምሳኻ እንተ ኣርነብካዮ፣ እወ፣ ንኣእምሮ እቲ ጸዋዕካያ፣ ንምስትውዓል ከኣ እንተ ኣድሒካያ፣ ከም ንቡር ጌርካ እንተ ደሊኻያ፣ ከም ንሕቡእ መዝገብ ጌርካ ከኣ ሃለው እንተበልካያ፣ ሽዑ ንፍርሃት እግዚኣብሔር ከተስተውዕሎ፣ ንምፍላጥ ኣምላኽ ከኣ ከተኽብሮ ኢኻ። እግዚኣብሔር ይመስገን። ብጣዕሚ ኢላ ጽቡቅ። እሞ እታ ምስ ተጠቓላ እቲ ናይ ኣምላኽሲ፣ ኣብ ህይወትናስ ብከምዚ ዓይነት ጌርና ክነብሎ ከም ዘለና፣ ምትእዛዙን እቲ ቃላቱንሲ ብደንቢ ጌርና ክነስተውዕሎን ክንጥቀመሉን ከም ዘለና እግዚኣብሔር ኢለ ይመስገን። የስተንትና። ብጣዕሚ ጽቡቅ። ከመይ ጌርና ክንሰምዖ ከም ዘለና ንቃል እግዚኣብሔር ምስ ሰማዕናዮ ኸዓ እንታይ እንታይ ረብሓ ከም ዘለዎ ብንጹር ተገሊጹ። ሕራይ ሳሙኤል ሓውና። ቃለ ሕይወት የስማዓልና ኣቦይ መርጌታ። ኣብ መዝሙር ዳዊት ምዕራፍ 2 መወዳእታ ዘላ ፍቕዲ 12። ሕራይ ኣንብባ። ኩርኡ ቀልጢፉ ይነድድ እዩ እሞ ከይኩሪ፣ ኣብ መንገዲ ኩልኹም ድማ ከይትጠፍኡስ ንወዱ ስምዕዎ። ኣብኡ ዝምዕቆቡ ዘበሉ ኩሎም ብፁዓን እዮም። እግዚኣብሔር ይመስገን። ኣብ መገዲ ከለኹም ከይትጠፍኡስ ንወዱ ስምዕዎ። እግዚኣብሔር ይመስገን። ቃለ ሕይወት የስምዓልና። ኣቦና፣ ኣነ ከዓ ሓንቲ ኣላትኒ። ሕራይ ኣዴና ኣይና ኣለም። ዘዳግም 36፣ 4:36፣ 4:36። ዘዳግም 4:36 ከተንብባልና ዶ ኣዴና? ኣረ፣ ምእንቲ ክምህረካስ ካብ ሰማይ ድምፁ ሰሚዕኻ ኣብ ምድሪ ከዓ ዓብዪ ሓዊ ኣርኣኻ። ቃላቱ ድማ ካብ ማእከል ሓዊ ሰማዕኻ። ብጣዕሚ ጽቡቕ። ምእንቲ ክምህረካ ካብ ሰማይ ድምፁ ኣስማዓካ፣ ኣብ ምድሪ ከዓ ዓቢ ሓው ኣርኣየካ። ቃላቱ ኣብ ማእከል ሓዊ ሰማዕኻ። ስለ ቃላቱ እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኣሜን። ቃል ህይወት የስምዐልና። ኣሜን። ስለዚ እዚ እዩ እቲ መዝሙርና፣ ምንጪ መዝሙርና እዚ እዩ። ስለዚ ንሕና ንድምፂ ኣምላኽ ሎሚ ብኸመይ ንሰምዖ፣ ብኸመይ ንነብረሉ፣ ብኸመይ ከ ንኻልኦት፣ ንህይወትና፣ ንስድራና፣ ንገዛና፣ ብቃል እግዚኣብሔር ንኽንምራሕ። ምኽንያቱ ሎሚ ድምፁ እንተሰማዕኹም ልብኹም ኣይንተትርሩ፣ ምእንቲ ከይንጠፍሲ ናብቲ ዝሰማዕናዮ ከነቕልብ ይግባአና ኢሉ ብዛዕባ ቃል እግዚኣብሔር። ሎሚ እዚ መዝሙር እዚ ንዓና እንታይ እዩ? ድምፂ ወዲ ኣምላኽ ወንጌል ተስፋ ጽዋዓና ተረዲእና ድዩ? ተስፋ ጽዋዓና ኣስተውዒልናሉስ ብኸምኡ ዶ ንመላለስ ኣለና ንብል ንውሽጥና ክንሪኦ ጽቡቕ ነገር እዩ። እግዚኣብሔር ምስትውዓል ይሃበና። ሓራይ ሕጂ ናብ ጉባኤ ግዜ ክንሓልፍ ኣለና። ኣብቲ ዝነበረ ናይ ሎሚ ርእስትና ብዛዕባ እምነትን ድሕነትን፣ እምነትን ድሕነትን ብኸመይ ዝወሃሃድ፣ እቲ ንእምነት ዝገልጽ እሞ ፕሮቴስታንትን ካልኦት ከምኦም ዝመሰሉ ንግብሪ ከም ዘየድሊ ዝወቕዕሉ ጥቕስታት ንምውቃዕ ዝጥቀምሉ፣ ኣብ ቃል እግዚኣብሔር ግን ብምሉእ ብኸምኡ ከም ዘይኮነ። ምኽንያቱ ቅድስቲ ቤተ ክርስቲያን ኣንብባ ለክርታስ እምጥንታ እስከ ተፍጻሜታ፣ ሓንቲ ጥቕሲ ወይ ሓንቲ ሙሉእ ሓሳባት ሓደ ሓረግ በጥቁ ኢልካ ዘይኮነስ እቲ መልእኽቲ ብምሉኡ ኣንብቦ ሓሳብ ክትበሉ ዝብል እሞ እዚ እዩ ነይሩ። ኣብዚ ናይ ሎሚ ኸውን ኣብቲ ዝሓለፍናዮ ዘለና ሓሳባት ንጉባኤ ክንገልጽ፣ ንጉባኤ ጠቅም እዩ ዝበልናዮ፣ ከምኡ እውን ሕቶታት፣ ርእይቶታት፣ ከምኡ እውን ናይ ሎምን ናይ ጽባሕን ጌጋ እንእርመሉ ነቐፌታ እንተሎ ካብ ጉባኤ ከዓ ብትሕትና ክንቅበል እግዚኣብሔር ክደንኣና ብጸሎትኩም ዘክሩና። ሕራይ እቲ ግዜ ናይ ጉባኤ እሞ ንጠቐመሉ። ሕራይ እቲ ግዜና ንጠቐመሉ። ሕራይ ህይወት ሓብትና። ካልእ ሰብ ተዘየለስ ኣብ ክልተአን ዘለዋኒ፣ ኣብዚ ገርያት ሓንቲ እታ መጀመርታ ዘላትኒ ኣብታ እዛ ሕጂ ከም ሕቶ እኮ ኣይኮነትን፣ እታ ናይ መጀመርታ ከም ርእይቶ እውን ክትኮን ትኽእል እያ። እዛ ናይ ፕሮቴስታንትን ካልኦት ሃይማኖታት እዛ፣ I mean፣ ብግብሪ እምበር ብእምነት ኣባና እውን ኣሎ። ሓደ ሓደ ሰባት ሲ ሕጂ ብጣዕሚ እዚኣ ናይ እምነትን ናይ ግብርን ሲ ብጣዕሚ ኣንፂራ ምሂራትና ኣላ። መድኃኔዓለም መስገን ክልቲኡስ ብሓንሳብ ኸይድ ከም ዝኾነ ትፈላለዩ ዘይትኽእል ከም ዝኾንካ ብደንቢ ገይሩ ኣንፂርዎ ኣሎ። ሕጂ ኣብዞም ካልኦት ሃይማኖት ጥራይ ዘይኮነ ኣባና እውን ኣለዉ። እንታይ እዚ ስኢልካ ነቲ እምነት ሲ፣ ከምዚ ሽም እዮም ዝህብዎ ዘለዉ እምበር ግብርኻ እንድሕር ፅቡቅ ጌርካ ክስታይ ጌርካ ሲ እምነት ኣየድልን ዝብሉ ዋላ እውን ብዙሓት ኣለዉ። እና ሕጂ እዚኣ ሲ ብጣዕሚ በሪሃትልና ማለት እዩ። I hope፣ ንሽኩም ከዓ ፅብቅ ኣቢልኩም ጥቕስ ኣሚን ንበይነን ክትብርሁልና ደስ ምበለኒ። እታ ሓንቲ ግን ኣበይ ገይረ እያ እታ ፔጅ ከ? ኣብታ ክስታይሲ ክትገልፁ ከለኹምሲ ኣብታ ሓንቲ፣ ማይ ጋሽ፣ እወኒ ኣብታ ፔጅ፣ ኣብዛ ናይ መፅሓፍ ኣብ ፔጅ 139ሲ፣ ድሕነት ውሳኔ ግደ ዘለዎ ምስጢራት ቤተክርስትያን ኢልናሲ እቶም ኣብ ድሕነትና ወሳኒ ግደ ዘለዎም ምስጢራት ቤተክርስትያን ጥምቀት፣ ሜሮን፣ ቁርባን፣ ንስሓ ኢልና። Which is yeah፣ ኣብታ ሓንቲ ግን ሰለስተ ተባሂለን። ንምንታይ ናብታ ሓንቲ ከዓ ኣብታ ፔጅ 140 ከዓኒ ቅዱሳን ሃዋርያት ድማ ብመጀመርያ ሽዑ ክገብርዎን ክካፈልዎን ዝግብኦም ሰለስተ ምስጢራት ገሊፆም። ንስሓ፣ ጥምቀት፣ ሜሮን። ንምንታይ እታ ቁርባን ኣብዚኣ ዘየላ? እንታይ ኣታ ዲፈረንታ? Why is that? ፅቡቅ። እቲ ቅድመ ተኸተል ናይቲ ናብ እምነት ዝመፅእ ዘሎ ወይ ናይቲ ጉባኤ ቅድመ ተኸተል እዮም ዘቐምጡ። ዘይኣመነ እንተልዩ እመን ኢኻ ክትብሎ፣ ኣሚኑ እንተመፂኡ ከዓ ተነሳሕ ትብሎ፣ ንስሓ ተወሲዱ ከዓ ናብ ቅዱስ ቁርባን ይመፅእ። ቅዱስ ቁርባን እንተወሲዱ ይጥመቕ፣ እንድሕር ተጠሚቑ ከዓ ሜሮን ይቕባእ፣ እንድሕር ተጠሚቑ፣ እንድሕር ሜሮን ተቐቢኡ ከዓ ቅዱስ ቁርባን ይወስድ። ስለዚ ቀደም ተኸተል ስለ ዘለዎ ንሓደ ሰብ ብጎይታ ኢየሱስ እመን እሞ ክትድሕን ኢኻ እብልዎ ነይሮም ማለት እዩ። ስለዚ ብእምነት ጥራይ ክትድሕን ኢኻ ጥራይ ኣይኮነን። እታ ፅቡቅ ግብሪ እንተሊካስ እምነት ዘይሰባት እዮም ሽም ሂቦሞ ንእምነት እምበር፣ ሰናይ ግብሪ እንተሊካሲ እምነት ወይ ከዓ እቲ ከምዚ ሃይማኖተይ ትብሎስ ኣድላይ ኣይኮነን፣ ኣነ ከምኡ የለኹን ዝብሉ ብዙሓት ሰባት ኣለዉ። ግን ቃል እግዚኣብሔር እንታይ ይብል? ኣብ ግብረ ሃዋርያት ምዕራፍ 10 ብዛዕባ ቆርኔሌዎስ ክዛረብ ከሎ እንታይ እዩ ዝብሎ? ኣብ ቁፅሪ 4 ንሱ ኸዓ ጠሚትዎ ሰንቢዱ እንታይ እዩ ጎይታ ይበለ። ንሱ ድማ ጸሎትካን ምጽዋትካን ኣብ ቅድሚ ኣምላኽ ንመዘከርታኻ ደይቡ እዩ። ገና ከይተጠምቀ ከሎ ምጽዋቱን ጸሎቱን ኩሉ ስነ ምግባሩን ኣብ ቅድሚ ኣምላኽ ከም ዝበጽሐ፣ ንመዘከርቱ ከም ዝበጽሐ። ስለዚ ጸሎትካን ምጽዋትካን እምነትካን ኣብ ሰማያት ስለ ዝበጽሐ ግን ጥምቀት ኣየድልየካኒ ወይ ሕጊ ኣየድልየካኒ ኣይበሎን እግዚኣብሔር ማለት እዩ። ስለዚ ንኩሉ ብቃል እግዚኣብሔር መሰረት እንተሪእናዮ እንተገይርናዮ ቃል እግዚኣብሔር ባዕሉ ክምልሶ እዩ። ስለዚ ሰናይ ግብሪ ጥራይ እኹል እዩ፣ እምነት ኣየድልን እዩ። እዚ ሃይማኖተይ ትብሎ እውን ክህሉ የብሉን፣ ሰባት ዝሰርዕዎ እዩ ዝብልዎ ካብ ኩሉ ናይቲ እምነታት ዘየለዉ ሰባት ከም ዝደለይዎ ካብቲ ናይ ኦርቶዶክስ ሓደ ዘድልዮም ወስዱ፣ ካብቲ ናይ ካቶሊክ ዘድልዮም ወስዱ፣ ካብቲ ናይ ፕሮቴስታንት ዘድልዮም ወስዱ፣ ኣብ ናይ ፋሉል ህይወት ፋሉል ዓለም ክነብሩ ስለ ዝደልዩ ኣነ ዝኾነ እምነት ወይ ዝኾነ ዶሚኔሽን የብለይን፣ ብክርስቶስ ይኣምን እየ፣ ሰናይ ግብሪ ከዓ ከም ዘድሊ ይኣምን እየ፣ ዝኾነ ማሕበር ግን ዝኾነ ዝእመነሉ የብለይን ዝብልዎ እዚ ብጣዕሚ ብጣዕሚ ሓደገኛ እዩ። እሳቶም እቶም ከምኡ ዝገብሩ ከስተውዕሉሉ ይግብኦም፣ ንሕና እውን ከነስተውዕለሉ ይግብኣና ማለት እዩ። ቃለ ህይወት የስማዓልና ህይወት ሓብትና። ከምዚ ኣሃድኡ ክገልጽ ዘይደሊ ወተሃደር ወይ ከዓ ኣድራሽኡ ክገልጽ ዘይደሊ ነባሪ ማለት እዩ። ኣሃድኡ ዘይገልጽ ወተሃደር እንታይ ማለት እዩ? ሽፍታ እዩ ማለት እዩ። ኣሃዱ እንድሕር ዘይብሉ ወይ ኣሃድኡ ክገልጽ ዘይክእል ወተሃደር ተኮይኑ ሽፍታ እዩ ማለት እዩ። ኣድራሽኡ ዘይገልጽ ኣብ ከምዚ ቦታ ኣብ ከምዚ ኣድራሻ ዘይብል ኣድራሻ ዘይብሉ ከዓ እንታይ ክኸውን ዝኽእል? ጉሒላ፣ ከምኡ ይኸውን ዝኽእል ማለት እዩ። ስለዚ ኣድራሻ ክህልወና፣ መሰረተ እምነት ክህልወና፣ እዚ እቲ ንስዕቦ መሰረተ እምነት ንብሎ ክህልወና ብጣዕሚ ኣገዳሲ እዩ። ነቲ ዝኣመናሉ፣ ዝኾነ ይኹን ነቲ ዝኣመናሉ ኣብ ኦርቶዶክስ ሃልዩ፣ ኣብ ፕሮቴስታንት ሃልዩ፣ ኣብ ካቶሊክ ሃሉ፣ ኣብ ካልኦት እምነታት እውን ሃልዩ፣ ነቲ እዚ እየ ዝኣምን ዝበልካዮ ከዓ ብግቡእ ክትእዘዞ፣ መጎልበቢ ክፍኣት ዘይኮነስ ብግቡእ ክንእዘዞ፣ ብግቡእ ክንነብረሉ ከዓ እግዚኣብሔር ይፅውዕ ማለት እዩ። ቃለ ህይወት የስምዓልና ኣቦና። ኣሜን። እታ ካልኣይቲ ግን ከመይ ኣይበርሀትለይን ኣላ ስቲል ኣቦና። የነይቲ እያ ህይወት ሓብትና? እታ ካልኣይቲ እንታይ ኢለ ነይረሲ፣ ኣብታ ፔጅ 139 ኣብታ መወዳእታ ሲ ድሕነትና ወሳኒ ግደ ስለ ዘለዎ ምስጢራት ቤተክርስትያን ጥምቀት፣ ሮሜሮን፣ ቁርባን፣ ንስሓ ኢልና ኩላቶም ብእምነት ዝፍፀሙ ኣብ ርእሲ ምዃኖም ነቶም ትምህርቲ ተዳልዮም ስለ ዘሎ ኣብዚ ዘይጥቀሱ እዮም። ሕጂ ፅቡቅ ገሊፅዋ። ዳሕራ ግን ኣብታ ሓንቲ፣ ኣብታ ፓራግራፍ ሓንቲ ከዓኒ ቅዱሳን ሓዋርያት ድማ ብመጀመርያ ሽዑ ክገብርዎን ክካፈልዎን ዝግብኦም ሰለስተ ምስጢር ገሊፆም። ሕጅስ ንምንታይ ኣብ ሰለስተ ጥራይ ኣብዚኣ ኮይና? እታ ቁርባን ሲ ምስጢር ዶ ኣይኮነት? ኣብዚኣ ሰለስተ ገይሮም፣ ኣብቲኣ ግን ምስ ኣርባዕተ እዮም ብሓንሳብ ገይሮም። ተን ዲፈረንተንስ ክበርሃ ለይሊ ኣይተረዳእንን። ዝገለፅክዋ እንዲ መሲልና፣ ሓደ እቶም ሓሙሽተ ምስጢራተ ቤተክርስትያን፣ ሸውዓተ ምስጢራተ ቤተክርስትያን ኣብ ቀዳማይ ሕታምና ብሰፊሕ ተፃሒፎም ብፀፊሕ ስለ ዝረኣናዮም ኣቐዲምና ርኢናዮም ስለ ዝኾንና ኣብዚ ኣይክንደግሞምን ኢና ኢሉ ምስ ሓለፈ፣ ንቅዱስ ቁርባን ዘይጠቐሰሉ ምኽንያት ኣብዛ ትብልያ ዘለኻ ከዓ ጠቒሰያ ኮይኑ ተሰሚዕኒ። ደረጃታት እቶም ምስጢራት ወይ ሃብታት ቤተክርስትያን ዝፍፀሙሎም ደረጃታት ኣለዉ። ሰብ ንዘይኣመነ ሰብ ተነሳሕ፣ ንዘይኣመነ ሰብ ቅዱስ ቁርባን ውሰድ፣ ንዘይኣመነ ሰብ ተጠምቕ ኣይትብሎን ኢኻ ማለት። ስለዚ ደረጃ ገይሮም ተን ቀዳሞት ክገብርወን ዘለዋ ንስሓን ጥምቀትን ሜሮን ሰሪዖም ማለት እዩ። ሕጂ እዚ ጥራይ ኣብዚ ጥራይ ጠጠው ኢሎም ኣይኮንን። እዚአን ምስ ፈጸሙ ከዓኒ ናብ ቅዱስ ቁርባን ናብ ካልኦት ምስጢራት የሰጋግርዎም። ኣብታ ግዜ እቲኣ ወንጌል ክሰብኩ ከለዉ ሃዋርያት እቶም 3000 ዝኾኑ እንታይ ንግበር ክብልዎም ከለዉ ግን ንሸዓ ዘድልያ ዝነበራ ንስሓ፣ ሰለስቲአን። ንስሓ፣ ጥምቀት፣ ሜሮን እየን። በዚአን ከዓ ነተን ሰለስተ ጥራይ ጠቒሶመን ማለት እዩ። Thank you ኣቦና፣ ቃለ ህይወት የስምዓልና። ኣሜን ኣሜን። ንኩላህና ቃለ ህይወት የስምዓልና። ሓራይ፣ ሕቶ እንድሕር ዘይብልና ኮይኑ ግዜና ይኣክል ኣሎ እሞ ኣቦና ብመልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ነቦና ኣበይ መልኣከ ሰላም ናብ መድረኽ ብትሕትና እዕድም። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ከመይ ውዒልኩም? ከመይ ኣምሲኹም? ከመይ ቀኒኹም? ሰላም እግዚኣብሔር ኣብ ዘዘለኹሞ ንዓኻትኩም ይኹን። ኣቦና ኣቦይ መርጌታ ቃለ ህይወት የስምዓልና። ሰሚዕና ንምትግባር ጌርና ድማ መገዲ ጽድቂ ክንሕዘሉ እግዚኣብሔር ይሓግዘና። እቶም ብመዝሙር፣ ብጥቕስታት ኣብዚ ኣገልግሎት ተኻፊልኩም ዘምሰኹም ድማ እግዚኣብሔር ዘመን ኣገልግሎትኩም ይባርኽ። ኩሉ ቃል ኣምላኽ ኣገዳሲ እዩ። ኩሉ ቃል ኣምላኽ ድማ ክቡር እዩ። መመሊስካ ክትሰምዖ ከለኻ ድማ እቲ ሓደ ካብቲ ሓደ መመሊሹ እናብርሃልካ ስለ ዝኸይድ፣ ካብቲ በዚ ምሸት እዚ ኣቦና ዝምድና እምነትን ግብርን ብመንጽር ድሕነት ኢሎም ዝመሃሩና፣ ዳርጋ ኣብዚ ዘመን እዚ እምነት ይቕረታ፣ ግብሪ ሸለል ዝተባህለሉ ብክርስቶስ እመን እምበር ካልእ ኣየድልየካን እዩ ዝበሃለሉ ዘመን ኢና ዘለና። ግን ከምቲ ጾም ብዘይ ጸሎት ዋጋ ዘይብላ፣ እምነት ብዘይ ግብሪ ድማ ዋጋ የብላን። ሃዋርያ ያዕቆብ ኣብ ምዕራፍ 2 ቁጽሪ 26 ኣናጻጺሩ ክነግረና ከሎ፣ እምበኣርከ ስጋ ብዘይ መንፈስ ምዉት ከም ዝኾነ፣ ከምኡውን እምነት ብዘይ ግብሪ እንታይ እዩ? ምዉት እዩ። ስጋ መንፈስ ዘይብላ ተኾይና እንታይ እያ? ምውቲ እያ፣ ሬሳ እያ። ልምሉም ስጋ ጥራሓ ጸኒሕላ ድማ ትደርቕ ማለት እዩ። ከምኡውን እምነት ብዘይ ግብሪ ድማ ምውቲ እያ። ጎይታ ባዕሉ እውን ኣብ ወንጌል ማቴዎስ ምዕራፍ 16 ቁጽሪ 27፣ ወዲ ሰብ ብኽብሪ ኣቦኡ ምስ መላእኽቱ ክመጽእ እዩ እሞ፣ ሽዑ ንነፍሲ ወከፍ ከከም ግብሩ እንታይ ክህቦ እዩ? ከከም ግብሩ ክህቦ እዩ። ጎይታ ክመጽእ ከሎ እምነትና ኣይኮንናን ንሕተት ኣብ መወዳእታ፣ እንታይ ደኣ ግብርና ኢና ንሕተት። ንኹሉ ከከም ግብሩ ክህቦ እየ። እሞ እታ ጽንዕቲ እምነት፣ ምልእቲ እምነት፣ ፍጽምቲ እምነት እንድሕር ኣልያትና፣ ናብ ምንታይ እያ ተዋፍረና? ናብ ተግባር ትመርሓና፣ ስራሕ ክንሰርሕ ሓይሊ ትህበና፣ ብግብሪ ከነንጸባርቓ ንእምነት እውን ትረድኣና እያ። እዞም ናይ ዘመንና ሃዋርያ ቅዱስ ኣቦና እንጦንዮስ እምነት ጥራሕ ኣይኮኑን ምሂሮምና ኸይዶም። እንታይ ደኣ? ግብሪ እንተላ እዮም ምሂሮምና ከይዶም። ነቲ ዝኣመንሉ ክሳዕ ሞት ብግብሪ እንታይ ኮይኖም እዮም ሓሊፎም? እሙን ኮይኖም እዮም ሓሊፎም። እሞ ንሕና ድማ ደሓን ኣምላኽ እኮ ናይ ልቢ እዩ ዝርኢ፣ ኣነ እኮ ይኣምን እየ እናበልና ንእምነትና ግብሪ ዘይብላ እንተ ደኣ ኮይና፣ እምነትና ሓንቲ ኢድ ኣይተጣቕዕን እያ፣ ኣብ ኣምላኽ እውን ኣይተብጽሓናን እያ፣ ገጽ ኣምላኽ እውን ኣይተርእየናን እያ፣ መወዳእታና እውን ኣይተጸብቐልናን እያ። እሞ ኩሉ ግዜ እምነት ምስ ግብሪ። ወርሓት ጾም ኣለና ሎሚ። ካብቲ ጥልላት ብልዒ ጾይምና ቅዱሳት መጽሓፍቲ ዘይነንብብ ተኾይንና፣ ዘይንጽሊ ተኾይንና፣ ከም ዓቕምና ዘይንሰግድ ተኾይንና፣ ከም ዓቕምና እውን ብዝከኣለና ንጽጉም ዘይንረድእ እንተ ደኣ ኮይንና፣ እኽለ ማይ ብምግዳፍና፣ ካብ ጥሉላት ብምጻምና፣ ካብ ኣምላኽ በረኸት ወይ ድማ እግዚኣብሄር እውን ነዚ ጾም እዚ ክሪኦ ወይ ድማ ክቕበሎ ኣይክእልን እዩ። እሞ ኩሉ ግዜ ኣብ ጾምና፣ ኣብ ጸሎትና፣ ኣብ እምነትና፣ ኣብ ኩሉ ሰናይ ግብሪ እናገበርና ክንገብሮ እሞ ኣመንቲ ኢና። ሎሚ ግን ወዲ ሰብ እንታይ እዩ ጠፊእዎ ዘሎ እንተ ደኣ ኢልና፣ ሰናይ ግብሪ እዩ ጠፊእዎ ዘሎ። እመን ግን ሓንሳብ እንተኣሚንካ፣ ነቲ ዝመተልካ እንተኣሚንካዮ፣ ግብሪ ኣየድልየካን እዩ። እዋእ፣ እቲ ዝመተልና፣ እቲ እንኣምኖ እኮ ሰናይ ክንገብር እዩ መይትልና እምበሪ ኣሚንናዮ ጥራሕ ኣይኮናን ክንነብር መይቱልና። ሰይጣን እውን እኮ ይኣምን እዩ። ከምቲ ሃዋርያ ያዕቆብ ኣብ ምዕራፍ 2 ምእማን ጥራሕ ዘይኮነ ሰይጣንስ እንታይ ይብሎ? ይኣምንን ይንቅጥቀጥን እውን ይብሎ። ካብ ሰይጣን ግን ሰናይ ግብሪ ኣሎ ድዩ? የለን። ካብ ሰይጣን ጽቡቕ ስራሕ ኣሎ ድዩ? የለን። ካብ ሰይጣን ንእግዚኣብሔር ዝኸውን፣ እግዚኣብሔር ዝኸብረሉ ግብሪ ኣሎ ድዩ? የለን። እሞ ሰይጣን እውን ይኣምንን ይንቅጥቀጥን እዩ። ዝምድና እምነትን ግብርን ብመንጽር ድሕነት። እምበኣር እምነትን ግብርን እንታይ እየን? መካይዲ ዘይፈላለያ እየን። እሞ ንእምነትና ብግብሪ እናኣሰነና፣ ንጾምና ብጸሎት እናኣሰነና ክንነብር እግዚኣብሔር ንኹልና ይርድኣና። እዚ ጾም እዚ ንጾምና ጸሎት ንሓውሰሉ፣ ነቲ ኣሚንና እንጾሞ ዘለና እምነትና ድማ ሰናይ ግብሪ ንሓውሰሉ። ብኸምዚ ክንነብር እግዚኣብሔር ንኹልና ይርድኣና። ብዙሕ ሰናይ ግብሪ ከም ዘድልየና ብዙሕ እዩ ዝገልጸልና። ኣብ ማቴዎስ 25 ጠምየ ዘብላዕኹምኒ፣ ጸሚአ ዘስተኹምን ኢሉ ሽዱሽተ ቃል ወንጌል ነቶም ዘብላዕኹምኒ ዝበሎም፣ ኣቱም ናይ ኣቦይ ብሩኻት ንዑ ናባይ፣ ዓለም ክምስረት ከሎ እተዳለወልኩም መንግስቲ ውረሱ ኢልዎም። ጠምየ የብላዕኹምንን ጸሚአ ኣየስተኹምንን ዝበሎም ድማ ምኽንያቱ ምብላዕ ምስታይ ንሕሙም ምብጻሕ እንታይ እዩ? ሰናይ ግብሪ እዩ። እዚ ንዘይገበሩ ድማ እንታይ ኢልዎም? ኪዱ እቱም ርጉማት ንሰይጣንን ንሰራዊትን ተዳለወ ናብቲ ነዳዲ ሓዊ ንዘለኣለም እንታይ ኪዱ ድማ ተባሂሎም። እሞ እግዚኣብሔር ኣብ እምነትና ሰናይ ግብሪ ክንገብር እዩ ዝደልየና። ነቲ እንኣምኖ ኣምላኽ ብሰናይ ግብሪ ኢና እነንጸባርቆ። እቲ እምነት ኣብ ውሽጥና፣ እቲ ግብሪ ድማ ሰብ ዝሪኦ ማለት እዩ። ነቲ ዘይረኣ ኣምላኽሲ ብእምነትና ጥራሕ ዘይኮንና እንገልጾስ ብምንታይ ደኣ? ብሰናይ ግብርና ኢና እንገልጾ። ኣብ ማቴዎስ 5 ቁጽሪ 16 እንታይ ኢሉ? ነቲ ጽቡቕ ግብርኹም ሪኦም ነቲ ኣብ ሰማይ ዘሎ ኣቦኹም ምእንቲ ከመስግንዎሲ ብርሃንኩም እንታይ ይኹን ኢሉ? ኣብ ቅድሚ ሰብ ይብራህ። እቲ ዝበርህ እንታይ እዩ? ሽምዓ እዚ ብርሂናዮ ዘለና ኣብ ገዛ ኣይኮነን፣ ግብርና። ነቲ ጽቡቕ ግብርኹም ሪኦም ነብቲ ኣብ ሰማያት ዘሎ ኣቦ ምእንቲ ከመስግንዎሲ ብርሃንኩም ኣብ ቅድሚ ሰብ ይብራህ። እሞ ኣብ ቅድሚ ሰብ ዝበርህ ሰናይ ግብሪ ክህልወና ኩሉ ግዜ ክንጽሊ ይግብኣና። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብጸሎት ክንዓጹ እምበኣር ኩልና ሓንሳብ ንጸሎት ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕጂ እግዚኣብሔር ኣቦ ጎይታናን መድሓንናን ኢየሱስ ክርስቶስ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ብጀካኻ ባዕዲ ኣምላኽ እንፈልጦ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ሓድር። ኣብዛ ዓለም እዚ ምንባርና ሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘሎ መካይንታ ዛብካ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሳዕን ንዘለኣለም ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና ሰዓትን መዓልትን ድማ ኣብ ቤትና ኣብ ቤትካ ኮይንና ብጸሎት ምሳኻ ክንዛረብ፣ እስኻ እውን ብቓልካ ምሳና ክትዛረብ፣ ነዚ ዕድል እዚ ዝኸፈትካልና ክብርን ምስጋናን ንዓኻ ይኹን። እስኻ ትሰምዕ ኣምላኽ ኢኻ እሞ፣ ክንስማዕ ምእንትስ ክንሰምዓካ፣ ክትምልሰልና ምእንትስ ንሕና ድማ ክትጽውዓና ከለኻ ኣብየት ክንብለካ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ ከምቲ ንሱ ዝጸውዐ ንሳቶም ዘይሰምዑ፣ ንሳቶም ድማ ጸውዑ፣ ንሱ ድማ ኣይሰምዐን ዘይኮነስ፣ ከምቲ ንሱ ጸዊዑ ንሳቶም ዝሰምዑ፣ ንሳቶም ጸዊዖም ድማ ንሱ ሰሚዑ ክኾነልና ቅዱስ እግዚኣብሔር ኣምላኽና ንስኻ ሓግዘና። እዚ ጾም እዚ እግዚኣብሔር ኣምላኽና ድምፅኻ ለሊና፣ ድምፅኻ ፈሊጥና፣ መገድኻ እንሕዘሉ፣ ብሰናይ ግብሪ እንህብትመሉ፣ ፍረ ሃይማኖት፣ ፍረ መንፈስ ቅዱስ እንፈርየሉ ጾምን ጸሎትን ሱባኤን ግበረልና። እዚ ጾም እዚ ንስኻ ንዲያብሎስ ዝሰዓርካሉ እዩ እሞ፣ ንሕና ድማ ንኹሉ ግብሪ ሓጢኣት፣ ግብሪ ስጋ፣ ግብሪ ዲያብሎስ ስዒርና ብሰናይ ግብሪ ብመንፈሳዊ ዓወት እንወፀሉ ሱባኤ ግበረልና። ቅዱስ እግዚኣብሔር ኣምላኽና፣ ንጾምና ምስ ጸሎት፣ ነቲ ኣሚንና እንጾሞ ዘለና ድማ ምስ ሰናይ ግብሪ ክኸውን ንስኻ ሓግዘና። ቅዱስ እግዚኣብሔር ኣምላኽና፣ ብሰላም ኣጀሚርካና ኣለኻ እሞ ብሰላም ከተፈጽመና ድማ ንምዕቆበካ። እዚ ጾም እዚ መዓት ዘቑርር፣ ምሕረት ዘውርድ፣ ሰላም ዘምጽእ፣ ሕሙማን ዝፍውስ፣ ሕዙናን ዘጸናንዕ፣ ዝረሓቑ ዘቕርብ፣ ጠፍኡ ዝመልስ፣ ዝወደቑ ብንስሓ ዘተንስእ፣ ነዚ ኣብ ሃገርናን ከባቢናን ሕጂ እውን ኣብ መንጎ ሩስያን ዩክሬንን ንሪኦ ዘለና ህልቂት እግዚኣብሔር ኣምላኽና ዘቑርር፣ ሰላምን ህድኣትን ዘምጽእ፣ ምሕረት ዘውርድ ግበረልና። ነቶም ኩሎም ንኹናት ዝመርሑ ዝፈኻኸሩ ዘለዉ እግዚኣብሔር ኣምላኽና ብዝሰርሕዎስ ንስኻ ዝሰራሕኻዮ ሰብ ዘጥፍኡሉ ዘለዉ ንስኻ ግንሓልና እግዚኣብሔር ኣምላኽና። ካብቲ ንሳቶም ዝሰርሕዎ ሰብ ዘጥፍእ ዘሎ እቲ ንስኻ ዝሰራሕኻዮ ዝጠፍእ ዘሎ ይበዝሕ እሞ ሰብ ክቡር እሞ እግዚኣብሔር ኣምላኽና ሰብ ክቡር ምዃኑ ነቶም ኩናት መሪሖም ከም ሓዊ ዝቃጸል መሳርያ እናደርበዩ ሰባት ዘጥፍኡ ዘለዉ ግንሓልና። ሕሹኽ በለልና፣ ናብ ሰላም ከም ዝመጹ ግበረልና። ሰላም ኣውዒልካ ንኣኻ ነመስግነካ፣ ሰላም ከተሕድረና ንልምነካ። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ጥኑዓን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉዋን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ለይቲ ይግበረልና። እቶም ዝጥዕመና ብሕልፊ ኣብዚ ከባቢ ዘለና ድማ እዚ ቅንያት፣ እዚ ወርሓት፣ ወርሓት ጾም ስለ ዝኾነ፣ ጾም ድማ ምስ ጸሎት፣ ምስ ምህልላ ከነሰንዮ ስለ ዘለና፣ ረቡዕ ረቡዕ ኩሉ ግዜ ከምቲ እንፈልጦ ካብ ሰዓት 6 ጸሎተ ምህልላ ስለ ዘለና፣ መጺኹም ኣብ ጸሎተ ምህልላ ክትሳተፉ ድማ ቤተ ክርስቲያን መድኃኔ ዓለም ትዕድም። ኣብ ዘዘለናዮ እግዚኣብሔር ይሓልወና። ብሩኽ ለይቲ። ኣሜን። ቃለ ሕይወት የስምዓልና ኣቦና። ኣሜን። ኩልና። ኣሜን። ቃለ ሕይወት የስምዓልና ኣቦና። ደሓን ሕደሩ። ኩልኹም ደሓን ሕደሩ። ኩላህና ቃለ ሕይወት የስምዓልና። ቃለ ሕይወት የስምዓልና። ደሓን ሕደሩ ኣቦታትና። ለይቲ ዝተመረቐ ምቕርቓ፣ ዝተጸለየ ጸሎት ኣብ ሰማያ ሰማያት በጺሑ መዓት ዘቑርር ምሕረት ዘውርድ ይግበረልና። ኣሜን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብቐጥታ ኹን ብዝተፈላለየ ምኽንያት ነዚ ቅዱስ ኣገልግሎት ግዜኹም ኣጻቢብኩም፣ ኣገዳስነት ናይቲ መልእኽቲ ርኢኹም፣ ግዜ ሂብኩም ብኣንቃድዎን ብጥብኣትን ዝተኸታተልኩማ ኸዓ ቅድስቲ ቤተ ክርስቲያን ብሴተ ጻድቃን ዓስበ ትሑታን ይኽፈልኩም ትብል። ብደሓነ ሰላም ዓቂቡ ኣብ ዝመጽእ ጉባኤና ብኸምዚ ከራኽበና ናይ እግዚኣብሔር ቅዱስ ፈቓድ ይኹነልና። ልዋም ለይቲ። ኣሜን። ቃለ ሕይወት የስምዓልና። ኣሜን። ደሓን ሕደሩ።